እንኳ دحمصكم كلهم قرب تناي ساعات قرب استاغيرنا نيرو مدنغايات ناي كسبت مسئلنا نمبر بتم زمصانا مجمرنا نيرنا anyway نابتي زمصانا هنكيد كم تلموت كم تنغبرو تي علامات تي رأي تي فيجن انتي كم مخانو انتينا هنزارب مزعبو مغلصيتات كنغبر ይሄን ምን ክንባሃሊና መጽና ደለና እሞ እንታይ ጌርና ኣለና ናበይ ደለና አንፈትና እንታይ ይመስል ኩሉ ብዛዕባ ክንዝቲና ሎሚ እቲ ከም ኩሉ ግዜ ከም ትንብሎ ጥርናፈ ከም ጽላል ሓንሳብ ወላ ብዙሕ ግዜ ንዛረበሉ ወላ ተደጋግምናዮ ጽቡቕ እዩ ከምዚ እቲ ማሕበርን ኦርጋናይዜሽንን ዝበሃልሲ ብዙሕ ግዜ ናይ መረዳእታ ኩሉና ሓደ ርዲት ኩሉና ማሕበር ከም ናይ قمط لوكال ኮይኑ እዚ ከዓ ኦርጋናይዜሽን ከም ጽላል ኢና ማለት እዩ ከም ጽላልሲ ንኩሉ ባእታ ዝውክል ኮይኑ ተጠሪፍና ከመይ ጌርና ሓቢርና ንሰርሓሉ ነድምዓሉ እቲ علامات مالتي حجي لو مي سرعة أخيرا أنت يكون حدا متو كل ونا زعبا متو أخيرا دهريو علامات كم زي أبز تقولي صحيح فضله مالتي أسف حبينا هنزتينا لومي تي أجندنا أنت أيو أنت يمثل نابين غيدا لنا أنت ينقبر لنا مدهريون እቶም ሰሪዕና እዮም ዘለና ኣባላት ነናቶም ርእቶታት መግለጺታት ክህቡና እዮም ብድሕሪኡ እሱ ምስ ወዳእና መግለጺታት ናይቲ በፂሕናያ ዘለናን ዝገበርናዮን ከይድና ብድሕራይ ኣብ ሕቶም መልስን ክንኣቲና ማለት እዩ anyway ከምዚ ጽሒፍናያ ዘለና ሰሪዕናያ ዘለና ስርዓት ኣኼባና ከምዚ ይመስል ከም ትሪኦ ዘለኹም ኩልኩም ማለት እዩ ይረኣየኩም ኣሎ ዲ ስክሪን ናብ ኩልና ንርኢ ኣሎ ዋ ኦኬ anyway እዚ ስነ ጥበባውያን ናይ ኤርትራ ብዙሕ ግዜ ዋላ ሓንሳብ ተተዛረብናሉ ዋላ ተደገምናዮ ጽቡቕ እዩ ስነ ጥበብ ኤርትራውያን ንኤርትራ ኢሉ ንምስርቶ ዘለና ከም ጽላል ዝበልናዮ ጽላል ውክልና ብዛዕባ ሕብረተሰብ ባህልን ልምድን ብሁሉ ማለት እዩ ሙዚቃ ጥራይ ደይኮነ ኣልባሳት ስነ ጥበብ ብሙሉ ብሓፈሻ ዝውክል ስለ ዝኾነ ነዚ ከዓ ጽላል ክንገብረሉ ብፍላይ ወጻኢ ዘለና ስነጥበኛት ከመይ ጌርና ክንገጥሞ ንኽእል ንዓና ዘጋጥመና ዘሎ ቻሌንጅ እንታይ ክንገብር ንኽእል ንሃገርና ንሕና ከም ሓላፍነታውያን ሃገራውያን ስነጥበኛት ማለት እዩ ሕጂ እቲ ስነጥበባውያን ንኤርትራ እዚአን 7 ቀንዲተን ዕላማታት ማለት እዩ ሓደ ዓስቢ ማህዝነትና ኣፍራይት ንኽትርንዕ ማለት እዩ እዚ ከዓ ነንነፍስ ወከፍ ولا نراهب كلنا نزاربولو نفس وقف ابوش تدلو حلمتات ندي ግን ከመይ ጌርና ንገብሮ እንታይ ክንገብር ኣለና ድብል እዚ ከም ሓደ ካብቲ ዕላማታት እዩ ካልኣይ ከዓ ማህዝነት ፍርያት ሰሲኑ ኣብ ዓለም ተወዳዳሪ ክኸውን እዚ ከዓ ካብቲ ቀንዲ ዕላማታት እዩ ክግበር ዝከኣል ማለት እዩ ምክንያቱ እቲ ሃብትስ ኣብ ውሽጢ ዝኾነ ኤርትራዊ ኣሎ ሕጅስ ከነምጾ ንኽእል ኢና ግን ጽላል ክህልወና ክኽእል ኣለዎ ኣብ ደገ ኣብ ውሽጢ ኮኔክሽን ክህልወና ኣለዎ እዚ ከዓ ካብቲ ዕላማታት እዩ ናብ ዝመጽእ ወለዶ ምስግጋር ውራስ ከዓ እዚ ከዓ ሓደ ካብቲ ዕላማታት ማለት እዩ ካልእ ብሓደሽቲ ቴክኖሎጂ ኣብዚ ዘለናዮ ግዜ ሕጂ ኢንፎርሜሽን ኢን ቴክኖሎጂ ከዓ ከድልየና ስለ ዝኾነ ከመይ ጌርና እዚ ከዓ ክንሰርሓሉ ክንመሃር ክንምህር ሽዑ ክንዓቢ እንሕድና ማለት እዩ ነዚ ከዓ ኣብ ደገ ዘለና ሞር ኦፖርቹኒቲ ስለ ዘለና ኣብዚ ሓጊዝና ኣብ ዓድና ዘለና ኮሚኒኬሽን ከዓ ኣብ ዓዲ ዘለዋ ክንሕግዝ ማለት እዩ ካብቲ ዕላማታት ማለት እዩ እዚ ካልእ ሓደሽቲ እዚ ናይ ቴክኖሎጂ ምስኡ ከዓ ምስ ማሕበር ስነ ጥበባውያን ኣብ ወፃኢ ምልፋን ሕጂ ኣብ ማሕበር ሙዚቀኛት ኣብ ኤርትራ ኣሎ ኣብ ወፃኢ እውን ጨናፍር ኣሎ ማሕበር ሙዚቀኛት ሕጂ ኮንፊውዥን ከይፈጥር እዚ ንገብሮ ዘለና ማሕበር ኣይኮነን ጽላል ናይ ሓበሬታን ሕጋውነትን ማለት እዩ
جين إحنا خمي قرنا نلافن بسبب سنة وينيا تبدأ قدلو كميرنا تأخذ بفلا يرديت كله ونها نتعلامة كلنا نفسه كفاب زيادة اللوسي رديت هاليو نخالي سب كرد كاتا غندي ناتو نحنا نحرزيت ردينا نخالي سبون كنرد أين خلنا لأن قبرد لنا بدقة خمي قرنا بهلنا بقى إرتراونا بهلي كالتشر كمي قرنا نترنعه كمي قرنا نحنا تردينا نخالي سب كنرد نفسنا خو الناس نخالي أخن كون نهاجرنا نحبرت سبنا نولدو مالتي إذا خبت علامات هاتي أنصار جهساتن سنة وب إيرترا متبعك إذا هات زحام بيش جراجات يمنا دلو ولا تزاريمنا لون نقولين عن محججن حدش تسلو زلو ولا تدقمنا يوم سقم يلن كابتي خفء أنا زقات منا دلو ناي إيرترا سنة وب ولا حنتي تتبع النتي يبلو ولا حنتي كجاس كله ببوجن كاسئل كاتريو بقى خمزي ولا حنت زي تقبر له يتقع عصيف كاتريو له يخوين دول حجنا هنا خاص ستيب نحردي غيرنا وصيلنا يا زس كم زخونا له لا تو زي بينا من تو قبل ولا حارس قبر يبلون اجي جهسات زغاب بروفيشناليزم حزنا بتي حقاونت بتي اب عالم زغبر دول نايس نتوب درجه بحساب سريحنا تجهسات فغانف دولو بخمي تشالنج نقبرو زخا خبت علامات مالتي شاوعي كا ابزنو وحي تداخيمو انصار بحالا ورار نخيكون كا زخا خبت علامات مالتي سو زين كم قندي عودي نايتي اورجانيزيشن عند حقوق نايتي مسرت نايتي تبقسو زين انتن وصيت نايزي كله نقبر دلنا مالتي اوكي ابزي حجي اكايتي بورد لونا ابزي نقبر دلنا بتريوت لهم بومبر اللو عوت أباي ومتوكل بومبر لاين له وانا صحفي أراء إفريم له حلفي فاينانس أماني بيتمر له جنزب دلبا نجستي براخلا تيتي عبالات بورد خالو بعل داويد قبرنبوس سوس سنايت ماي كم تريوت لهم إنو زيهم عبالات بورد يمدلو حلف عيوتات دقيمة هم بقولكم يدلني إنه يابز خمسة تريود اللهم أبز صحف زي مثلت ناي بوردنا أكايتن ناي زسرح مالتي هجيتي ناي بورد سرح هول زين كابن جمرو قال لي لا يكونن أبتو بورد أب سومن كل تجزين ده تراهمنا أبزحتو أبزلو بك أسرحونا برو قريفو نزي خط أفف ناي إتراس نتوب سخمي يجرو خمسة ترنع جزيت فيه زغاي زلو يابز بورد اللي خلو وانا انت بدي كفليت بدي كله بقى بتي انفورميشن بتي تكنولوجي ده كم كا ميجر كاس ني ارترا كم يجري يحجز نت بهلنا انت انفورميشن ابو وصاي دلو او وشت دلو انت هنقبر نتورك هنفطر لنا سان نتورك ينطفينا دلنا نحن حجي زي بورد زي بزغبر استواصو حجي دارغا سالسايكس نرهب لنا مالتي بحجي خا انت ايت مدبات ابزي تسريع له مالتي كم نريو دلنا حجي ريو اللهم ابزي ناي فيديو له بعل داويد داويد جبريسوس ريغان هلو على الهري له على نجس تبرها له أرأي خبزي you can take over أبزمو اوكي لخو عاود سمعك لخو اوكي كابزي أصل صحمو اوكي اتي اسرار حنا عاود كقول صوت أنا حندي اتي بورد مال أختون دحر جيرو زوصاني زوصينو زخ قبري مستبهلة كمتي عاود كقول صوت أنا حي ناي فيديو ستوديو ساتلايت غانتالو ناي سوشيال ميديا مع كم زينا غانتالو مثل فريات بعد سنايت لاينة تدس عاود عقباي راهي العالم إلو تصب بخير مالتي انت دا قتلنا خا ناي ቁጠባ ገንዘብ በዓል አማኑኤል ቢደ ማርያም ገንዘብ ንግስት በራኺ ድለባለው ተዳ
ናይ ደረስቲ ተዋሳእቲ ገጠምቲ ኢልና ኸ እዚኦም ጋንታታት ኣለዉ በዚኦም ድውሰን እንተይኮነስ እዚኦም ድብልዎ ሪፕሬዘንት ድገብሮ ጠባእቲ ኣልባሳት ሞዴላት ክንብል ከለና ንግስቲ ባረኽላ ቲቲ ዘካርያ ሰሎሞን ኣሎ መድሃኒት ተኸስተ ኣለዉ ሙዚቀኛታት ክንብል ከለና ኸ ብዓቢኡ ኸ ዓወት ኣውፅያ ኣሎ ላይነት ታደሰ ኣኽሊሉ ፎቶ ወይ ድማ ተፈኖ ብሪጌድ ከም ኣማኸርቲ ኮይኖም እዚ እቲ መልእኽቲ ዝህብ ክስታይ ኣካል ቦርድ ድወናጨፍ ማለት እዩ ካብኡ ተቢልና ካብ ዓዲ እዚ ሜይ 2022 ከድና ከለና ንዓዲ ንማሕበር ሙዚቀኛታት ኤርትራ ብደንብ ደብዳቤ ተጻሒፍዎም እቲ ኩሉ ስነ ሓሳባት መሰካፈልናዮም ወግዓዊ ውክልና ደብዳቤ ሂቦምና ማለት እዩ ሓደ ካብቲ ዘሰክፎም እንታይ እዩ ኣብቲ ናይ ወጻኢ ግብር ደሎ ቃል በቃል ገስረጥ ስራሕ ጠጠው ክብል ኣለዎ ባህልትዮም ንሕና እውን ንዕኡ ኢልና ስለተሰእና እዚ ደብዳቤ እዚ ዕላዊ ሪፕሬዘንቴሽን ተዋሂብና ኣለና ማለት እዩ ብሕጂ ንገብሮ ንጥፈታት ብክልቲኡ ተማእኪልና ብኣሜሪካ ሕጊ ኣለና ኮይኑ ድማ ንኤሮጳ ክነሰጋግሮ ክንፈትን ኢና ኣብ ርእሲኡ ድማ ኣብቲ ውሽጢ ሃገር ሕጋውነት ለቢስና ኢና ንወፍር ዘለና ማለት ተዳእተ ኣገዳሲ ኮይኑ እዛ ደብዳቤ ድሓር ክንብባ ንኽእል ኢና እዚ ዝመስል እቲ ቦርድ ሓደ ካብቲ ሕቶታት ድመፅእ እንታይ እዩ እዚ ጥርናፈ ድዩ ማሕበር ድዩ ይብሉኻ ማሕበር ኣይኮነን ጥርናፈ ናይ ሙሉእ ዓለም ንትሽዓተ ብሄራት ወኪሉ ንሃገር ኤርትራ ሪፕሬዘንት ድገብር እዩ መሰል ምጥባቕ ዝበሃል ኣሎ ብዙሕ ዕዮታት ድተርፈና ደሎ በዚና ንብገስ ዘለና ማለት እዩ ቀፂሉ ቀጻልቲ ዕላማታት እንታይ ኣለና እንድሕሪልና ዋና ክንሰርሓሉ ዘለና መሰል ዋንነት ፍርያት ማለት ኮፒራይት እዩ መጽናዕትን ስራሕን የድልዮ ስለ ዝኾነ ኣብ መንገዲ ኣሎ ናይ ገንዘብ ድለባ ድምልከት ድማ ኣብ ኦክላንድ ኣማኒኤል ብኢደ ማርያም ክገልጾ እዩ ዓብይ መደብ ክግበር እዩ ኣብ ኖቨምበር ማለት እዩ ኣብ ርእሲ እቲ ዘሰክፎም ደሎ ንዓዲ እንታይ እዩ ናይ ዩቱብ መርበብ ኣገልግሎት ከመይ እዩ ተባሂሉ ኣብ ሓደ ገዛ ደይ ትገብርዎ ስለምንታይ ከም ፋሕፋሕ ድበላ እሞ ንስርጥን ንቕጥፈትን ዝጥዕም ዝምችእ ጌርኩም ትወፍሩ ኣለኹም ተባሂልና ንዕኡ ድማ ሓደ ገጅፍ ናይ ዩቱብ መርበብ ኣገልግሎት ክንገብር ኣብ መጽናዕት ኣለና ማለት እዩ ኣብ ርእሲኡ ኣጸቢቕና ትሪርና ክንፀቕጠን ደለና እንታይ ክግበር ተደልዩ ደሎ ከም ባህላዊ ነገር ከም ኣካይዳ መጠንሲ بقربا خبابيتاتو تماكيلو حبراو مرئيتات موداب نامنت كمز امانيل كغلص تقريب دلو ناي اوكلاند محبركم مس ارتيست فور ايرتا كومون كالوت محبركمات اندعانببه اما كبابيتاتو تماكيلو حبراو مرئيت موداب مالتي تي زحيل ነገር ድማ ቴክኖሎጂ ናይ ቴክኖሎጂ ትምህርትን ሰሚናራትን ምስራዕ ዓቅምሰብ ታለንት ኣለሊኻ محجازن برتعن مالتي أبرأسي وهدت نتفتات محيال coordination أمونغو اتذكاي دلو ووفرتات ناي سنة باباوين مالتي سنة باباوين كبهال كله بمول موزيك أنياتاتن قلمالان ترح ديكونك أباعتي درست خلاتهم زي أمال لوهو مالتي ناي سنة باباوين كالمت أياق مقبار انترفيوسي وحدنا له نايتم بحلف نايتم مقرات سبات ኣብ ሃገራዊ ጽምብላትካ ዓቢ ኣበርክቶ ምውፋይ ማለት እዩ ኩላትና ንገብሮ እንዲና ኣብ ተን ወሰንቲ ድበሃላ ኣትሊስት ክንተርፍ ከም ዘይብልና በብ ደለናዮ ቦታ ማለት እዩ ፍርያት ስነ ጥበብ ኤርትራ ከዓ ምትብባዕ ድወፀ ናህናት ፍርያት እንድሕር ኮይና ኤርትራ ፍርያት እንድሕር ኮይና ፕሮሞት ንምግባር ማለት እዩ ኣብ ርእሲኡ ሓንቲ ፀቐጡላ ምርግጋፅ ብቕዓት ስነ ጥበብ ማለት ስታንዳርድ ሓሊና ዲና ንወፍር ደለና ብሽማር ኣያ ክራር ሃሪሙ ዲና ንዛረብ ደለና ኢሉ ደብል ኣሎሞ ኣማን ናባኻ እዛ ዕላማ ፅምብል ስነ ጥበብን ባህልን ኣንሚት እሞ ግበር ማይክሮፎንካ ኣብዚ ከዓ ፒንክ ገብረካ ሰላማት ብፆት ኣሕዋት ኣሓት ኣብ መንጎኹም ኮይነ ከምዚ ኢለ ብዛዕባ እቲ ኣገዳሲ ስነ ጥበባውያን ኣካይዳ ኣንፈት ድስራሕ ዘሎ ስራሕ ንመፅእ ዘለዉ ስራሓት ድስራሕ ሞትናትኩም
ተኻፋልነት ንዛረበሉ ኣገባብ ተፈጢሩ ምሳኹም ኮፍ ክብል ድስማዓኒ ክብረት ብጣዕሚ ክገልፀልኩም ኣይክእልን ምክንያቱ ከም በዓል ተፈኖ ኩልኩም ተባብዙ ዘለኹም ዓበይቲ ሙዚቀኛታት ንኤርትራ ንነዊሕ ዓመት ብዙሕ መስዋዕቲ ከፊልኩም ኣብዚ ደብፃሕኩምሞ ሰባት ስለ ዝኾንኩም ምስጋና እንዳሃብኩ ነዚ ሕጂ በፂሕናዮ ዘለና ደረጃ ብዓይነት ኦርጋናይዜሽን እንታይ ከም ድመስል ንብድሕሪ ሕጂ እውን ናበይ ንኸይድ ከም ዘለና ንኸይድ ክንፍትን ከም ዘለና ክንዘራርብ ዕድል ምሃብኩም የመስግን ሕጂ እንታይ ኢና ዘለና ኦቨርኦል እቲ ዘለናዮ ኩነታት እንታይ ይመስል ኢልካ ክትዛረብ ከለካ ንሕና መቐፀልታ ናይቲ ዝፀንሐ ንነዊሕ ዓመታት ክኸይድ ዝፀንሐ ቃልሲ ህዝቢ ኤርትራ መቐፀልታ ናቱ ኢና ኣብ ሓድሽ መድረክ በፂሕና ነቲ መድረክቲ ከመይ ጌርና መዝሚዝና ኣብ ዝለዓለ ደረጃ ነብፅሖ ህዝብና ከምቲ ንፈልጦ ኣመፃፅኣ ናይ ሙዚቀኛታት ታሪካዊ መፃፅኡ ብዙሕ ክንዛረብ ንኽእል ኢና ግን ብሓፂሩ ኣብ 60ታት ኣብ 70ታት ኣብ 80ታት ኣብ 90ታት ብድሕሪኡ ኣብ ድሕሪ ነፃነት ድመፀ ኣካይዳ ናይ ሙዚቀኛታት እንታይ መስል ከም ዝነበረ ኩልና ንፈልጦ ኢና ኤርትራ ኣብ 60ታት ኣብ 70ታት መዓልማት ኣተሓሒዝካ ኩሉ በዓል ናይ ፖሊስ ኦርኬስትራ ዝነበረ ካብኡ ሽዑ ንሜዳ ምስ ወፀ እቲ ኣብ ሜዳ ዝነበሮ ሓጓፋት ስዒሩ እንደገና ኣብ ደገ ወፂኡ በዓል የማነ በረኸት ዝተፈላለዩ ሃይለ ገብሩ ብፍቐዱ ኣብ ስደት ከለዉ ደውፅዎ ዝነበሩ ንህዝቢ ኤርትራ እኽሊ ምግቢ ኮይኑ ዘካይዶ ዝነበረ ብዘይ ሓደ ኦርጋናይዜሽን ብዘይ ሓደ ስቱድዮ ኣብ ዝኸድዎ ኣብ ፍቐድኡ እንዳሰርሑ ዝገብርዎ ዝነበሩ ስራሕ እዩ ማንም ድከላኸለሎም ነትናቶም ኮፒራይት ሳይነበረን እዚ ኣብ ቃልሲ ስለ ዝነበርና እዩ ሕጂ ከዓ ድሕሪ ክንደይ ዓመታት ንኤርትራ ነፃነታ ረኺባ ኣብ ፅቡቅ ክንህልወሉ ኣብ ዝነበረና ግዜ ናይ ወያነ ኩነታት መፅኡ እቲ ናይ ወያነ ከዓ ቁሉዕ ወራር ኣንፃር ስነ ጥበባውያን ኤርትራ ኩሉ ትራትና ባህላዊ ክብርታት ሙዚቃታትና ራይትስናትና እንዳተገፈፈ ክንከይድ ፀኒሕና ማለት እዩ ሕጂ ነዚ ከመይ ጌርና ኢና ክንምክቶ ከመይ ጌርና ኢና ክንተዓራርዮ ነዚ እቲ ኦርጋናይዜሽን ተፈጢሩ ማለት እዩ እቲ ኦርጋናይዜሽን እቲ ቀዳማይ ዕማምናቱ እቲ ነቲ ኦርጋናይዜሽን እቲ ሕጋውነት ብልባስ እዩ ካልኣይ ነቲ ምስ መንግስቲ ዝነበረ ምስ መንግስቲ ምስቲ ሃገር ዘሎ ስነ ጥበባዊ ኣካይዳ ምጥባር ማለት እዩ ሳሳይ እቲ ኣብዚ ዘለዎ ኣካይዳ መልክዑ ብኸመይ ገይሩ መሰረት ዘለዎ እቲ ናቱ ሰራውል ብደንብ ገይሩ ኣብ መሬት ተኺሉ ክሰርሕ ድኽእል ኣካል ንዕኡ ንምግባር ደኽእል ድማ እቲ ስትራቴጂክ ውጥን ወይ ከዓ እቲ ፕላን ኣውፂኻ ከመይ ጌርካ ትሰርሕ ንምግባር እዩ ዘሎ ሕጂ እዚ ዝተፈላለየ ናይ ገዛ እርሱ ኣሰራርሓታት ኣሎ ሕጂ እቲ ቀዳማይ ነገር ነዚ ንክትገብር እንታይ ዘድልየካ ገንዘብ ይደድልየካ ገንዘብ ከመይ ጌርካ ከተምፅኦ ትኽእል ሕጂ እቲ ገንዘብ ከተምፅኣሉ ትኽእል ዝተፈላለየ ብዙሕ ኣገባብ ኣሎ ካብ መንግስቲ ክመፅእ ዝኽእል ሓገዛት ኣሎ ብሽም ናይ ማይኖሪቲ ኣካል ወይ ከዓ ናይቲ ውሕድ ሕብረተሰብ ኣካል ኢሉ ድወሃብ ገንዘባት ኣሎ እቲ ሕብረተሰብ ደዋፅኦ ገንዘብ ኣሎ እቲ ቢዝነስ ስፖንሰር ገይሩ ከም ድሕግዘሉ ነቲ ኩነታት ኣብ ዝለዓለ ደረጃ ደብፅሖ ነገር ኣሎ ኣብ ርእሲኡ ከዓ ናትካ ታለንት ይኹን ናትካ ኣቑሑት ሸጥካ ተምፅኦ ኣታውኻ ኣሎ ነዚ ኩሉ ኣተሓሒዙ በቲ ምስቲ ሚሽናትና ምስቲ ዕላማናትና ጠሚሩ ንሕብረተሰብና ከመይ ገይሩ ኣብቲ ዝለዓለ ደረጃ ከብፅሕ ድኽእል ኣገባብ ንምስራሕ ሰሪሕና ሕጂ ነቲ ውጥን ደውፃናዮ ኣብ ስራሕ ነውዕለሉ ኩነታት በፂሕሎ ማለት እዩ ሕጂ ነዚ እቲ ዌብሳይት ተወዲኡ ሓደ ኢቨንት ጌርና እዚ ኢቨንት ንገብሮ ዘለና ኣብ ዕለት 11 12 13 ኣብ ኦክላንድ ኮይኑ ንምንታይ ኣብ ኦክላንድ ተገይሩ ሓደ ብዙሕ ናይ ሕብረተሰብ ና ኣካል ስለ ዘሎ
ብዙሕ ተሳታፍነት ክረክብ ስለንኽእል እቲ ኣብኡ ዘሎ ኣካል እውን ብጣዕሚ እቲ ነቲ ዕላማ ተረዲእዎ ብለባም ኣገባብ ነቲ ዕላማ ክሕግዝ ዝተበገሰ ሕብረተሰብ ስለ ዝኾነ ንዕኡ ኣድቫንቴጅ ክንወስደሉ ወይ ከዓ ክንጥቀመሉ መዲብና ምስኡ ተላዚምና ብሓንሳብ ንሰርሓሉ ኩነታት መዓልቲ ወሲድና ሕጂ እዚ ጌርካ ከም ዕላማ ጌርካ ወሲድካ ሓደ ነቲ ቦታ ሒዝካዮ ማለት እዩ ካልኣይ ነቲ ቦታ ምስ ሓዝካ ከዓ ከመይ እንታይ እዩ ክመስል ከመይ ጌርካ እቶም ኣጋይሽና ድመፁ ምስ መፁ ካብዚኦም እንታይ እዮም ክገብሩ እቲ ዕላማና ኸ እንታይ እዩ ድመስል ኢልካ ብምሉእ ከዓ ፈትፊትካ ናይ 3 መዓልቲ ዳኣክል መደባት ጌርካ እቲ ቀዳማይ መዓልቲ ከም መላለይ ከም መኽፈቲ እቲ ካልኣይ መዓልቲ ሰሚናር ትምህርቲ ዝተፈላለዩ ኣገዳሲ ዝኾነ መሃሪ መራኸቢ ኔትወርኪንግ ዕድል ድህበና ነቲ ኩሉ ሙዚቀኛታት ሓሳብና ይህን ድበሃለሉ ኣክንዲ ብማንዛ ከምዚ ሕጂ ንገብሮ ዘለና ኢን ፐርሰን ተራኺብና ይህን ድበሃለሉ ኩነታት ክንፈጥር ነቶም ከምዚ ጌርና ንሰርሕ ኮፍ ኢልካ ከይተሰከፍካ ብዛዕባ እቲ ዘድልየና መፃኢና ብኸመይ ጌርና ክንዘራረብ ንኽእል ኣብዚ ዘይኮነስ ኣብ ሙሉእ ዓለም ዳሕራይ እቲ ዘለና ብልጫታት እቲ ዘለና ዕድላት ንመፃኢ እንታይ ከም ዝመስል ብደንቢ ጌርና ተረዳዲእና ኣብ ወረቐት ኮፍ ኣቢልና ምሳኹም ብሓንሳብ ክንጓዓዝ ማለት እዩ ሕጂ ነዚ ኣብ ረሲኡ እቲ በዓላት እቲ ዘድሊ እቲ ኣዳሊናዮ ዘለና ናይ ምዝነጋዕ ነገራት ብድሕሪኡ ከዓ ናይ ቆልዑት ፕሮግራማት ኣሎ ማለት እዩ ኣብ ሰንበት ማለት እዩ መፋነው ጌርና እቲ ክስታ ይፋነው እዚ ሕጂ እንታይ ተኣማሚንና ኢና ንገብሮ ንሕና ዋላ ሓንቲ መበገሲ የብልና ንሕና ዋላ ሓንቲ ኣታውታት የብልናን ስጋብ ሕጂ ንጅምር ኢና ደለና ንብገስ ኢና ደለና ስለዚ ንስኹም ከዓ ምሳና ትብገሱ ኢኹም ዘለኹም ማለት እዩ ነቲ ዕላማ ተረዲኡና ከመይ ጌርና ንዕኡ ክካይድ ድኽእል መገድን ገንዘብን እንዳረኸብና ንክንከይድ ናትና ሓላፍነት ጥራይ ዘይኮነ ናይቲ ቦርድ ሓላፍነት እቲ ቦርድ ሒዝዎ ልክዕ ከምቲ ንፈረስ ኣብ ማይ ትወስዶ በራይ ተስትዮ እንድበሃል ንሕና ከዓ ከምቲ ግቡእ ነቲ ዘድሊ ቀረባት ንቐርብ ንስኻትኩም ከዓ ግደ ኣለኩም ነቲ ሕዝናያ ንኸይድ ዘለና ኣብቲ ድብፃሕ ንኸተብፅሕዎ ካባኹም ንላዕሊ ከዓ ከምኡ ክገብር ዝኽእል ኣካል የለን ማንም ሰብ ሙዚቃ ኣለኩም ክእለት ናይ ምዝራብ ኣለኩም ብህዝቢ ተኣማንነት ኣለኩም ነቲ ህዝቢ ወፂኹም ተዛሪብኩም ከተእምኑ ትኽእሉ ሰባት ምዃንኩም ብዝተፈላለየ ኣገባብ ከምኡ ስለ ዝኾነ ኩልና ነዚ ነገር እዚ ክዕወት ኢድካ እንዳበልና ቪድዮ ድገብር ቪድዮ እንዳገበረ ወፂኡ ንሰብ እቲ ንገብሮ ስራሕ እንታይ ከም ምዃኑ ጠቃሚ ምዃኑ ፅባሕ ንጎ ኣብ ኣሜሪካ ዘይኮነ ኣብ ሙሉእ ዓለም ናይ ኤርትራዊ ናይ ሙዚቃ ናይ ስነ ጥበብ ሓይልን ሃብትን ዝጎልሓሉ ዝብርትዓሉ ኣብ ኣፍሪቃ ይኹን ኣብ ዝተፈላለየ መገዲ ንዕኡ ነቲ ስትራክቸር ንፈጥር ኣለና ነዚ ከዓ ክንጓየ ክንክእል ኣለና ንዕኡ ንምግባር እንታይ እዩ እቲ ናትኩም ተሳታፍነት ነቲ ንሕና ንሓተኩም ሕቶ ወፂኻ ምዝራብ እንድሕር ኮይኑ ስፖንሰር ምግባር እንድሕር ኮይኑ ወይ ከዓ ፓብሊክ ሰርቪስ ኣናውንስ ምሃብ እንድሕር ኮይኑ እዚ PSA ማለት ፓብሊክ ሰርቪስ ኣናውንስመንት ንህዝቢ እቲ ትገብሮ ዘለካ ነገራት ምግላፅ ማለት እዩ ንኸምኡ ምግባር ኩልና ክንዋሳእ ነታ መዓልቲ ብደንቢ ጌርና ኣጋዊሕና ህዝቢና ከመይ ገይሩ ዘድሊ ገንዘብ ኣዋፂኡ ነቲ ዕላማ ንገብሮ ዘለና መበገሲ ከሰርቶ ከም ዘለዎ ሓንሳብ እንድሕር መሰረቲ ገይሩ ፅባሕ ንጎ ካብ ህዝብና ዘይንሓተሉ ኩነታት እውን ክፍጠር ስለ ዝኾነ እዛ ግዜ እዚኣ ሓደ መበገሲት እያ ካልኣይ ከዓ መበገሲ ጥራይ ዘይኮነሲ ኣብነታዊት እያ it's a precedent setter ሎመድ ገበርናዮ ንዓመታ ክንደግሞ ደለና ደጋጊምና ዓመት እዚኣ ሓንቲ ካብቲ ንገብራ ነገር እያ ተፈላሊና ኣብ ዝተፈላለየ ኣብ ቦታታት ንገብሮ ስለ ዝኾነ ነዚ ንክንተሓባበር እንታይ ዘድልየና እዚ ከምዚ ሕጂ ክብሎ ድፀናሕኩም ናትኩም ምውሳእ እዩ ንሕና ዝተፈላለየ መገድታት ጌርና ገንዘብ ፋንድሬይዝ ክንገብር ንፅዕር ኣለና ነቲ ንገብሮ ዘለና ንክትተሓባበሩ ናይቲ ቀንዲ ዕላማ እቲ ተሪፉ ዘሎ መዓልትታት ኣዝዩ ሓፂር እዩ ንነዊሕ ግዜ ክንሰርሓሉ ፀኒሕና ኢና ናይዚ ምዕዋት ከዓ ናይ ኩልና ሓላፍነት ስለ ዝኾነ
ابزيات تطبلكو اتي خالق حنت نجركو سخا زدلي بزعبه ناي سنه صحفات كما يقرنا خمنا بعبل نتي خالق استفل علي نجرات كما يقرنا نتيناتنا ارت وي ارتست ان حجز له خنتا كنفتركا نسخه ይህን ምባሃል ምዝረራብ ነቲ ሕብረተሰብና ምሕቋፍ ኩሉ ግዜ ኢንጌጅ ምግባር ምሕጋዝ ድሕር ክንብል ንሕና ኢናቶም መልእኽቲ ከነመሓላልፎ ዘለና ሓንቲ ንእሽተይ ዛንታ ክነግረኩም ወይ ከዓ ከምዚ ዛንታ ታሪክ ዘይኮነሲ ደጓነፈ ነገር ክነግረኩም ሓደ መፅሓፍ ፅሒፉ ኤርትራዊ ሽሙ ክፃውሶ ይደሊኒ ብሓፂር ግዜ ብጣዕሚ educated መፅሓፍ بريسيرش متحف صحيفه اجي حاتيتيت متحف كاس كما يخيد الله الى حاتيتيو ابيرترا خويني صحيفه نت متحف انا يلو نت متحف دي صحفكو قرب كبر يلو جن سب اندهر ابز حبيدو غزيو كحاسرو لي خيلي جن انا دغرمن ነገር يلو حدا يلو انا دي صحفكو متحف قاليو تجنزب دوهاب نسواات نتم تقوديم دلو يدوهاب يلو كالاي كاسي مبزحتو غزي خنزارب كلنا سي حزب ኤርትራስ ብዙሕ አይጽሐፍን ታሪክና ብዙሕ አይጽሐፍን እዩ እትናትና ትርክትታት እትናትና ናሬቲቭስ አይጽሐፍን ይብደንቢ አነ ካሲ ሕጂ ምጽሒፈ يخلخو እቲ ዝራእኹ ሰፖርት ሲ ምስቲ ዝሓሰብኮ ሳይተመጣጠነን ኢሉ ተዛሪቡን ንዓይ ከማይሉ ክስታይ ገይሩን ማለቲ አነ ካ አጆኻ ብዙኾነ ይኹን ነገር ነዝነግዘርዚ ኣብቲ ዝራዕለ ደረጃ ክንብጽሖ ስለዝኾነ ንስኻት ዋና ነገር ጽሒፍካ ያለኻ ትጽሕፍ ማዓልቱ ህዝብና ተረዲዎ ብዝተፈላለየ ኣገባብ ኣብቲ ዝለዓለ ደረጃ ከነብጽሖ ከም ዘለና ጥርጥር የብለይን ኢለ መሊሰሉ ማለት እዩ ሕጂ ኣነ እንታይ ይብል ዘለኹ እቲ ናይ ኤርትራ ነገር ተሰሪሑ ጥራይ ዘይኮነስ ምስ ተሰርሑ ካሲ ብደንብ ጌርና ነጋዋሓሉ ንሕና ነንባዕልና ደጊፍና ነቲ ዝወፅእ ዘሎ ናይ ሙዚቃ ናይ ጽሑፋት ስራሓት ብደንብ ጌርና ክንተሓባበሮ ንሕብረተሰብና ለይትን ቀትርን ስጋብ ኣብቲ ድብጻሕ እዚ ኣገዳሲ ትራንዚሽናል ሞመንት ስለዝኾነ ሓድሽ መድረኻዊ ኣብዛ ዓይነት ኣብ ኢንስቲቱሽናላይዝ ንገብረሉ ኩነታት በፅሒ ስለዘሎ ኩልኩም ተሓባበሩና ንምባል እዩ ዘረባ ብዝሕልኩም ምስ ይቕረታ في خالق ናብ ሕቶታት ንገርፎ ማለት እዩ ታንክ ዩ Thank you አማን ጽቡቅ መብርሂ ኣብታ አማን ገደፋ በኸመይ ንሕግዝ እንዲደሎ ተስፋለን ንክትሰምዑኒ ኣብቲ መርበብና ወይ ድማ ዌብሳይትና እንድሕር መፂኩም artistforertra.org እንድሕር መፂኩም ኢቨንት ትብል ኣላ ሓንቲ ኦፕሽን ኮኸብ ደላታ ኣባ እንድሕር ጠዊቕና እንታይና ክመፀና ኣብ ውሑስ ዝኾነ ናይ ቲኬት ንገዝኣሉ ቦታ ተመርሓና ማለት እዩ እዚ ናይ 3 መዓልታት celebration of arts and culture ቲኬት 30 ኮይኑ ኣብታ ቲኬት እንድሕር ጠዊቕና ብዙሕ ድበለ ቲኬት ክትገዝኡ ተስፋ ንገብር ግን ኣትሊስት ብውሕዱ ኩላና ሓደ ቲኬት ከክልተ ቲኬት ሰለስተ ቲኬት ጋብ 5 ቲኬት እንድሕር ገዚእና ወይ ወላ ኣይተሃሉ ኣብቲ ኢቨን ከም ገጸ በረከት ንሰብ ክትህቦ ትኽእሉ ነቲ ኦርጋናይዜሽን ነቲ ጥርናፈ ሕገዝታ ክኾኖ ሓደ 1,000 ቲኬት ክንሸይጥ ስለንደልደለና ብመርበብ እዚ ትመርፁ ማለት እዩ ክንደይ ቲኬት ከም ትገዝኡ ሽዑ ኣብ ቼክ ኣውት ክትብሉ ከለኹም ክልተ ምርጫ ኣለኩም ቀድሚኡ ግን ሓበሬታ ናይ ሽምኩምን ኢሜይልኩምን ንስሃብኩም እቲ ቲኬት ብኢሜይልኩም መፅልክ ከምዚ ኤርላይንስ ቲኬት ትገዝእዎ ማለት እዩ ይመፀኩም እሞ መእተዊኹም ክኸውን ይኽእል ወይ ድማ ሰነድኩም ክኸውን ይኽእል ማለት እዩ ንዑ ጌርኩም ፕሌስ ኦርደር ምስ በልና ክልተ ኦፕሽን ኣለና ሓደ ክሬዲት ካርድ ጌርና ክንከፍል ንኽእል ወይ ድማ ፔይፓል ጌርና ክንከፍል መብዛሕትና ፔይፓል መልኮ ስለዝኾና እሞ ድማ ካብ ኤሮጳውን ፔይፓል ስለዝሰርሕ መሪፅኩም ኣየናይ ከም ዝምቸአና ሽዑ ኣብታ ፕሌስ ኦርደር ምስ ዘበልና ነቲ ቲኬት ናብ ኢሜይልኩም ይመፅእ ማለት እዩ ኣብዚ ኣማን ከም ዝበሎ ሕጂ ወሳኒ ዝገብሮ እንታይ እዩ ናይ መጀመርያ ጉዕዞና ስለዝኾነ ናይ ሞራልን ቁጠባውን ሓገዝ ወሳኒ ይኸውን ካብ ህዝብና ማለት እዩ ብኸመይ ንሕግዝ ዝብል ሕቶታት ድማ ዕላማ ናይ ስነ ጥበባውያን ኤርትራ ብንጹር ክንሕብር ምድንጋር ደይብሉ ኣብዚ ኩላህና ኮፍ ኢልና ዘለና ንሃገርና
خنبلن نخبرتاتنا خنبلن نمصا ولدون كنبل دأمبري نحنا نربحو ولا حنتي كستاي كمزيلا أمانا نتصير علامة نايسنا تباوين جن نيرتايلو تقوعز دلو بنتصور كالحبر أبرئسيو حقاو مهان ناي أمريكان ناي حقي تختيلو خمز خيد أبرئسيو دما أبزاز لنا يكفل عالملم بمربب تيكيت كنجز ولا بأكل تزيت ساتنا نزم مدب نمعوات أبزاز لنا بمربب تيكيت كنجزيتي نهدا قستاي حدا شح تيكيت بمربب كنشيد إذا إيد كخنمد كمزا أمان يلو دمدمويو حاجزن دقفن ناي حزبنا ناي أبالات ناي زي سنة أبابوين نيرا وصاني ترايت أوت عد دما كيدنا خنري عندنا كلنا ببشنخنا إذا زي بحال بدهو يدلو كاب كله دحزنا كاغن يتي بهيرات سنمتا يكسسن ديكا على دلو إلنا مسحاتتنا ناي استوديو حتى الله زغونه من اساي كاب حدا رحق دبلو بوتا مصيو ريكورد خبرا بسمرا 80,000 قلم دولوتي ريكوردين ستوديو نزخو واصو ايكلني زغونه سنطباو كتسد دلي سلازي ازي ابت دبدابي ام تبيللو انت تدلي خنا نبوينا كن عنتوي عوت در دبدابي علاو دخونه سند حيزنا مصينا لنا كاب حجي حقاويننا نسنت باباوان موزيقኛታት ኤርትራ ማንም ዝውክለለን ብጀካ አርቲስት ፎር ኤርትራ ማለት ብሕግን ብኻለን ሞ ከም እንዳወልኩም ኣብቶም ክንጅምሪና ፀብፀባት ጉጅለታት ኣሕፅራ ኣቢልና ኢና ክንዛረብ ሶ ምን ክንጅምር درست قطنت لو تواسعتي سينما فيلم موسيقى قطم زيما دمتي قدي الباسات قبعه ايده طباب كارتون فيديو فوتوغراف ارتعود ستوديو مسل فريات سنه طباب قطبان ገንዘብ እንዳልና በበሓደ خنبلوندينا راهيل تقرب كتونكي ناتكي اسا خستاي بينك غبركي اوكي قصل راهيل فيديو خغن طفي الله قصل اوكي سوري يعني لنا كلاتكم نزمة دالو قبلنا أنا رحل العالمي نمثل وانا الناس فريات نقانتنا وكيلي لهم معت مزيكم زلهو لذي مثل وانا الناس فريات ويدما كوبي رايت كما يجرنا نمزقب قدم حجون زيتنا لونيرنا بتقداميتي أبكك بابيخم زخونة يكون فريات درست زخونة سرحتنا إيد زخونة قطمي زيما درفتات كتمزقبو خمزلكم أبكبابيكم مثل كمزلكم حابيرنا نيرنا كم أون أبكتالي أبدخونة سرحتكم أبسرق الأوان كم يجركم بروتكت تقبروا إلنا وانت زراريبنا نيرنا تقدامي تقبروات قولوا قطمي كبقى درست دخونة سرحكمو أب وستعشيكم بشمكم نابهم كم تملست قبوا مالتي علة مزجبكم شمكم زلوا زون حدا مكلا خلق تقوموا تقولوا نكوبي رايت مالتي تاساسيتي زي ما يعتملكت صادما ديجيتال ريكوردينيا كم زنا يبعل برخة من كتاب المحجون قالتنا يرنا اب يوتيوب درفتاتكم كترجح حلو بديجيتال ريكوردينج كترجح حمزلوا حابيرنا يرنا مالتي كالق أقدس خوينو زرخبكو زي بروست بحاليو ويدما performing rights organization بحال performing مالت كمزي ناتكم درفتات أب تلفزيون أب راديو ويدما كونسرت كرئة ويكزرقح حلو ناتكم مثل بعين أتاو مالتي بجنزب بعين جنزب زحلو organization ألو اوكي اذا قداميتي بي ام اي تبحال بي ام اي حجي كوبي رايت هيكون ندحلو لكم مثل وانا نت فريات هيكون ندحلو ግን ኣታውናትኩም ትመሰል ናይ ኣታውናትኩም ይሕሉ ማለት እዩ እዚ ድማ ብምንታይ ክትገብሩ ትኽእሉ ትምዝገባ ኦንላይን ክግበር ይኽእል እዩ ዌብሳይት ኣለዎም ማለት እዩ ኣብ ኢንተርኔት ኣትኩም ትምዝገቡ ምዝገባ ናፃ እዩ ንደረፍቲ ዘየምቲ ገጠምቲ ናፃ እዩ ምዝገባ
كمتي عنده يدقلصكو درفي ወይ ዜማ ወይ ግጥሚ ከተውፅእ ከለኻ ናይ ግድን ተመዝጊብካ ረጂስተር ጌርካ ፍርያትካ መሰል ክትሕሉ ግድነት ኣይኮነን ግን ወሳኒ እዩ ክግበር ዘለዎ ነገር ከዓ እዩ ማለት እዩ ከምዚ ንሪኦ ዘለና ኣብቲ ናይ ዓድና ስነጥበብ ዘጋጥም ዘሎ ንኸየጋጥም ኣብ ቀፃሊ ምስኣተ ተሓሒዛ ኣስካፕ ትበሃል ልክዕ ከም BMI ኦርጋናይዜሽን እያ እዚኣ እውን ኣብ ኢንተርኔት ክትረኽብዎ ትኽእሉ ኢኹም እዚኣ እውን ትምዝገቡ ሓንሳብ እታ ክፍሊት ሓንሳብ እያ ናይ $50 ክፍሊት እያ ልክዕ ከም BMI ድማኒ ነቲ ናትኩም ደርፍታት ኣብ ራድዮ ኣብ ደለኹም ዓዲ ማለት እዩ ኣብ ኤውሮጳን ኣብ ኣሜሪካን ኣብ ዝተፈላለያ ሃገራት ደርፍታትኩም ኣብ ራድዮ ኣብ ኮንሰርት ኣብ ቴሌቪዥን ክመፅእ ከሎ ናትኩም ንዓኹም ምሳተን ናይቲ ደርፍኹም ዝተረኣዮ ክፍሊት ትህባኹም ማለት እዩ እቲ ክፍሊት 88 ሚእታዊት ናባኹም መፅእ እቲ ዝተረፈ ድማኒ ናብኦም ይረኣቱ እዚኣ ካልአይቲ ኦርጋናይዜሽን እያ ሳልሰይቲ ድማኒ ሲሳክ ትብል ደላ ልክዕ ከም BMI ኮይና እዚኣ እውን ደርፍታትኩም ኣብ ድኾነ ኣብ ራድዮ ከምቲ ዓንተ ወይ ቴሌቪዥን ክረአ ከሎ ወይ ክስማዕ ከሎ ክፍሊት ንዓኹም ይህብኹም ካብዘን ሰለስተ እታ ሓንቲ ቀንዲ ክንፈልጣ ዘለና BMI ናፃ እያ ካብ ሰለስቲኡ ማለት እዩ ኣስካብ 50 ኢልናዮ ንዓመት ሓንሳብ ንሬጅስተር ምስ ገበርካ ግን ብድሕሪኡ መኽፋል ኣይደልኒ BMI ግን ብናፃ እዩ ኣብ ኤውሮጳ ሃሉ ኣብ ኣሜሪካ ሃሉ ክትምዝገቡ ትኽእሉ ኢኹም እቲ ውፅኢት ድማኒ እቲ ኣብ መወዳእታ ንዓኹም ዝገብሩልኩም ሓገዝ ድማኒ ማዕረ እዩ ሕጂ እዚ ኩላትና ኣብ ዘለና ኣርቲስት ኣብ ግምት ከንእትዎ ዘለና ነገር እዩ ኩሉ ፍርያትና ክሳብ ብጥርናፈ ድዩ ብማሕበር ድዩ ኣብ ምክልኻል ንበፅሕ ከም ሕብረተሰብ ነብሲ ወከፍ ኣርቲስት ፍርያቱ ክከላኸል ከም ዘለዎ ማለት እዩ ኣብ መወዳእታ ሓንቲ ቅድሚ ሕጂ እውን ገሊፅና ነርና ከዘኻኽራ ዝደሊ እዛ ናይ US ኮፒራይት ኦፊስ ትብልያ US ኮፒራይት ኦፊስ ኣብ ኣሜሪካ ዝርከብ ኦንላይን እዩ ኦንላይን ሬጅስተር ክትገብሩ ትኽእሉ ኢኹም ተማ ኣብ ኣሜሪካ ዘለኹም እውን ብኣካል ሬጅስተር ክትገብሩ ትኽእሉ ኢኹም ኣርዮ ማይክ ተከፊታ ትፍሊና ሕጂ እዚ US ኮፒራይት ኦፊስ ንኩላትና ኣብ ኤውሮጳ ንሃሉ ኣብ ኣሜሪካ ንሃሉ ኣብ ኣፍሪቃ ንሃሉ ይምልከተና እዩ ንምንታይ እንተዳኢልና ሓንሳብ ኣብ US ኮፒራይት ኦፊስ እንድሕር ተመዝጊብና ኣብ 128 ሰብ I think 130 ሃገራት ትናትና ፍርያት ክንከላኸል ንኽእል ኢና እተን ኣቐዲመ ገለፅክወን በዓል BMI ኣስካብ ብብዝሒ ኣብ ዜማ ግጥሚ ደርፊ ዘተኮረ እዩ US ኮፒራይት ኦፊስ ግን ንደረስቲ ናይ መፅሓፍ ክኸውን ይኽእል ደርፊ ዜማ ግጥሚ ክኸውን ይኽእል ንካልእ ዓይነት ፍርያት ዝኾነ ዓይነት ፍርያት ስነ ጥበባዊ ፍርያት ዝምልከት እዩ ስለዚ እዚኣ እውን ኣብ ነብሲ ወከፍ ሃገር እቲ ክፍሊት ኣለዎ ዝተወሰነ ክፍሊት ኣለዎ ካብ ዓይነት ስነ ጥበብ ካብ መፅሓፍ ደርፍታት ዝተፈላለዩ ነደምሲ ወከፍ ዓይነት ስነ ጥበብ ማለት እዩ ስለዚ እዚ ወላ ኣብትናቶም ዌብሳይት ኣቲና እውን ክንውከሶ ንኽእል ኢና ብወገነይ እዚአን ዘለዋና ሓበሬታ ካብተን ዓንተ ወይ ድገለፅክዎን ግን እዚ ንኩላትና ደገድ ስለዝኾነ እተን ፕሮስ ዝበልናየን ወይ ድማ ፐርፎርሚንግ ራይትስ ኦርጋናይዜሽን ዝበልናየን ሕጂ እውን ክደግመን BMI ኣስካብ ሲሳክ ድብላየን እታ ዝቐለለትን ዝበለፀትን ተባሂላ ክሳብ ሕጂ ዘላ BMI እያ ንሳ ድማ ኩሉ ናባኹም ተቕርቦ ኩሉ ንዓኹም ነትናትኩም መሰላት ንምሕላው ዝግበር ማዕረት ተንክፍሊት ዘለዎን ኦርጋናይዜሽን ኮይኑ ግን እዚኣ ብናፃ ስለ ትሰርሕ ኣድቫንቴጅ ኣለዋ ማለት እዩ ስለዚ ከምቲ ዓንተ ይድበልክዎ ድማ 88 ሚእታዊት ናይቲ ሮያልቲስ ወይ ክፍሊት ናባኹም መፅእ ቅድሚ ገለ ኣዋርሕ ብዛዕባ ኮፒራይት ሓበሬታ ሓደ ሓበሬታ ሂብና ነርና ስለዚ ካብኡ ተበጊስኩም
ኣብ ናይ ኮፒራይት ቁርብ ተመክሮ ዘለኩም እንድሕር ኣለኹም ወይ ድማ ኣነስቲ ዝሓለፈ ግዜ ዝበልኩሞ ፈቲነዮ ከምዝን ከምዝን ኣይስራሓለይን ከምዝን ኣይተዓወትኩን ትብሉ እንድሕር ኣለኹም ድማ ነዝናትና ንገብሮ ዘለና ሪሰርች ሓጋዝ ስለ ዝኾነ ሕቶ ወይ ርእቶ ክንቀበል ብወገነይ ወዲእ ኣለኹ ይቐኒል የቀኒልና ራሄል ቀፂሉ ናይ ኣርኣያ ናባኻ ንእሽተይ ዶ ነታንስ ራሄል ዝበለታ ክውስኸላ ወስኸላ ሞ ብኣ ጌርካ ቀፅል ናትካ ብዛዕባ ናይ ምንታይ ኣርእስቲ እያ ናተይ ናይ ደረስቲ ገጠምቲ ሕተምታ ከፋፈልቲ ድኾነ ብድሆቶ ኣሎ ወይ ድማ ድኾነ ዲስካቨር እንድሕር ጌርካ ክትቅፅል ትኽእል ኢኻ ተዘይብልነካ ከዓ ድሓነ ታንኪ እዚኣታ ክትበሃል ዝፀንሐት ኩሉ እቲ ክበሃል ዝፀንሐ ብጣዕሚ ኣገዳሲ እንዲ እታ ሓንቲ ነገር ክውስኻ ዝደሊ ኩሉ እቲ ራሄል ክትብሎ ዝፀንሐት ኣብቲ ዌብሳይት ምስ ሓበሬትኡ ከነቐምጦ ክንፍትን ኢና ንሰርሓሉ ዘለና ንሱ እዩ ነዚ ኣብቲ ኣርቲስት ፎር ኤርትራ ዌብሳይት እንድሕር ኣብኡ ኣሎ ምስ መግለፂኡ ብቐሊሉ ክንረኽበሉ ንኽእለሉ ኩነታት ክፍጠር ማለት እዩ እዚ ሓደ እዚ እቲ መፍትሒ ናይቲ ንስርሖ ዘለና ስራሕ እዩ ብዛዕባ ናይ ስነ ፅሑፍ ምዝርጋሕ ወይ ከዓ ናይቲ ናትና ኣርትስ ከመይ ጌርና ንዝርግሖ ከመይ ጌርና ንከላኸለሉ ከመይ ጌርና እቲ ዝፅዕር ዘሎ ሰብሲ ፍረ ፃምኡ ክረክብ ይኽእል ምክንያቱስ ከምቲ ትፈልጥዎ ዝኾነ ይኹን ነገር ስራሕ ግዜ ወስድ ገንዘብ ብሓትት እውን ስለዝኾነ ነቲ ከምኡ ትገብር ዘሎ ኩልና ኢደ ኢድካ ተባሂልና ክንሕግዞ ማለት እዩ ሕጂ እቲ ናይ ስነ ፅሑፍ ብኤርትራ ብዝተፈላለየ ኣገባብ ንሰርሓሉ ኣለና ግን ከምቲ ዝድለይ ጥሙር ኣይኮነን ምክንያቱ ብዛዕባ ስነ ጥበባውያን ብዛዕባ ስነ ፅሑፍ ዝተፈላለዩ ኣካላት ሓደ ነገራት እዩ ፀኒሖም እዮም እቲ ኩነታት ጥርኑፍ ኣይነበረን ሕጂ ነዚ ንምጥርናፍ ዝስራሕ ዘሎ ስራሓት ኣሎ እቲ ፅቡቅ ነገር ኩልና ንፋለጥ ኢና ማለት እዩ ንኣብነት ዳዊት ሃይለ ደራሲ ፅሒፉ እቲ መፅሓፍ ፅሒፉ ሕጂ ሓላፍነት ወሲዱ ከማን ካብ ዓዲ መፅሓፍቲ ይስደዶ መፅሓፍቲ ይመፅእ ነቲ መፅሓፍቲ ኩሉ ኣኪቡ ኣብ ዓመት ሓንሳብ ይኹን 2 ግዜ ኣብቲ ፌስቲቫላት ነዚ ኩሉ ስነ ፅሑፍ ዝፅሕፍ ሰብ መፅሓፍቱ ኣኪቡ ቫለንተሪሊ ማለት እዩ ይሸይጥ ማለት ይሸይጡ ብዙሕ ከዓ ይሸይጥ ናይ ብሓቂ ተገዲሱ ካብ መጠን ንላዕሊ ይሸይጥ ኣሎ ካልኦት ከዓ ከበዓ ሽዳ ሚድያ ናይ ደረስቲ ናይ ስነ ፅሑፍ ሰባት ዋትስኣፕ ግሩፕ ገይሮም ብዙሕ ድካፈሎ ብዛዕባ እዚ ናይ በዓል ተስፋይ ገብረኣብ ብዙሕ ነገር ዝተሰርሐ ገንዘብ ዝተዋፅአ እውን ኣሎ ነዚ ሕጂ ክንጠምሮ ብሓደ ክንሰርሕ ኣብ ፅላል ናይ ኣርቲስት ፎር ኤርትራ ኮይኑ ዝሰርሓሉ ኩነታት ምግባር ሓደ እቶም ከምኡ ዝገብሩ ሰባት ምትብባዕ ካልኣይ ነዚ ነገር ንሕና ንሰርሖ ዘለና ኣሚኖም ኣብቲ ናትና ኣገባብ ኣትዮም ነቲ ነገር ኣብ ዝለዓለ ደረጃ ኣብፅሖም እቲ ብዝለዓለ ደረጃ ምብፃሕ ከዓ እንታይ እዩ ባዕልና ፓብሊሽ ክንገብረሉ ባዕልና ነቲ ባዕልና ፓብሊሽ ንገብሮ ንሓትሞ ፕሮሞት ንገብረሉ ነቲ ናትና መሰላትና ሓዊስ ሒዝና ብደንቢ ጌርና ንሰርሓሉ ኩነታት ይፍጠር ስለ ዘሎ ንዕኡ ክትሓባበርዎ ልክዕ ከምዚ ናይ ስነ ጥበባውያን ናይ ሙዚቃ ካልኦት እውን ናይ ቅዲ ክዳውንቲ ይኹን ናይ ፋሽን ይኹን ናይ ዝተፈላለዩ ነገራት ንሳተፎ ዘለና ንሳቶም ከዓ ከምኡ ንክሳተፉ ንዕኡ ከዓ ንምትብባዕን ነቲ ዕላማታት ንምርዳእን ናይ ኩልና ሓላፍነት ስለዝኾነ ኣብዚ ዘሎ እዚ ኩነታት እዚ ድመስል ኩሉ ይብገስ እዩ ዘሎ ምንታይ ተፃፊፉ ብደንቢ ክሰርሕ ኢደይ ኢድካ ክንብል ኣለና ዝተፈላለዩ ማንዛ ዝርርባት እንዳግበርና ነዚ ናይ ስነ ጥበባውያን ሃብትና ኣፀቢቕና ነማዕብለሉ ኩነታት
ክንፈጥር ክንክእል ኣለና ባህላዊ ነዚኣ ዝብላ ትክሳይድ ዘለካ ቀሲና ንውስኸሉ ማለት እዩ thank you for listening thank you አማን next ደለኹም ሙዚቃ ታደሰ እንዲኻ ክንዘለካ ሓንሳብ እሞ ዘካርያስን ቲቲን ናይ ግዜ ፃወጣ ስለ ዘለዎም ተቀሪብኩም ትኾንኩም ዘካርያስን ቲቲ ኣቲኸለኸ መስለኒ ሓቀይደ يا تيلا تيتي يلا خلا اوكي زكرياس بين كنقبرك تيتي يلا خدا اتيلا ريال له اوكي كاميرا خدت تولع يا صبوني زكرياس ميتا لهم ناتاتكم يا حجزي البا ديك ابا اذا تبت انتي يالو ابي بصحنا انتي بدهوتات بحصر دبلاي كلتيهم ميتا لهم انميت كبر زكرياس مايكروفون تيتي انميت كبريا اوكي زكرياس اتلمس قب تيتي انميت تكبر انتاي كاتب قدامي زنبرنا كوارتر 1 سي جلست كتل حبرنا ما ناتكم سلام كميتان سيو بملاتكم artist for retreat thank you زارب دفكات كالي بس قدامي مستيتي ورق علينا نيرناتي صراحكو كسب حجي بزح از بوغني كم دبركوسي تجمرنا بزح يرلن ابسانا يتمثللا بعلكن ساتف كم دخل كندك تيتي تو كساتني نيرا اغاطامي انا كابو غني تعمننا له تيتي كن كم حبرتني قال ነገር تقرب ማለት ነዘም መጻወለዶን ንስታይ to inspire and you know to show where we are ማለት እዩ أنا بزحابة تسبوغنا يبلين مالتي هدا أغنى نجر تيتي كتاب كنت حجزت خلني أنا أخوانو قربت بونير مالتي بوغنا عبي بتي حلا وإنت أجر على ب مالتي اوكي تبو زكرياس تيتي الله خدا انميت كبريو كستاكي مايكروفون كي انميت كبريو تيتي Okay, I hear TT. Mom, nay gazette at slazerlo. Nam tekn mlasina na musica tsro kan mlasandi fashion gala movies ka alanando. LT tadali khadha Zakaria PT mismatsat kana blayna. I'm sorry. Okay, it's a bit. Thank you. Thank you Zakaria. LT na bakha. Hello everyone, Camelo, thanks for coming. This is very important. Bza'aba na lyrics, melody, vocalists, musicians, studio productions. Copyright, cover Girnaina already. Music video, that's another thing we can cover. Mastering and distribution. So with the lyrics, I mean, kame giri dijimber Nai Derfi Mishaf and protecting your lyrics. So with that said, when you write your lyrics, you always have to document it, and then especially your melodies as well. Your melodies, Kulusi, it has to be protected and documented as far as the work Tisrah. So how do we collaborate with each other? And so when we collaborate, we can collaborate long distance. We don't have to درفي كتودا يبلان أنا حجب زي ساندي بخوينة مستفانو بحس أخوينة حنتس كنجبر نخينا because of technology سلازلو. So I'm sure كلهم تفلتوهم we can work
long distance technology and that would cover the collaboration, and it goes with not just 2. We can have 3, 4 artists collaborating all at once. So how do we step to the world stage? The world stage, see, right now نملو زلنا نحنا بعلنا protect تناتنا work سنة protect نحرجرنا يوسي. It makes it look good. Our work is protected, and we are displaying natna culture with, you know, the westernized style of music, the new generation. So nisusi kullu intact khona lo. So what is our market? Our market is open to anyone. Opens a lot to market. So it's like a Hamzi Abu Bahari. It's open for anyone to really take over what our culture, what our sound, what our music stands for. So that market is very it's there. Allo, it's right there for us to take over. So with that said, do we have good distribution? Distribution, it's, how can I explain this? Musicians, when they hanti content, they need to have an avenue of distribution. The distribution is like a company that has monetization access, that has a good platform on Spotify, iTunes. We cannot just focus on YouTube, getting our music on YouTube. There is other platforms to enhance our sound, our content, which is Apple Music, Spotify, iTunes, all those other bigger stations. When they see big numbers, they will pick up the music. So if music more, if it gets a lot of numbers on Spotify, guess what? Other radio stations will start picking it up. They're going to find out, hey, this is a different sound. We like this. So numbers. If we don't support our numbers on our artist, we're going to be on idle. That's it. It's not going to go anywhere. So when we have a good distribution, we have to support the artist. We have to make sure we get those numbers up. We got to share our Spotify links. We got to share our iTunes links. So those are the things that where we should be, where we are going to be in the meantime. And Zaba, are we protected? We already discussed it to Zarimnayan already. So we have to make sure we follow those protocols when we release anything, video, a song or a single or album. All the content has to be protected, has to be registered within these platforms, whether it's ASCAP, BMI, CSAC, and making sure that whatever Tinatna released together now on YouTube, it has to be monetized. Monetized means you're getting some type of ميت كير كلها لاينه لاينه يرن ميت. Sorry, سامعهم انت؟ هو مጨረሻ خدمدم خلها ميت صنيح حكامو finalized. Okay, بزعبة numbers. I was just talking about numbers. Our weakness right now is numbers. Okay, we don't have numbers. Number كله حجنا أخليلو تفنو ab Spotify and Herwatsi Losi. Can they seba low follows go? Can they listeners are low ab Warhawi? Okay, Akhlilu or me. If we have over 10,000 monthly listeners, that's number isu. We have to focus on letting our communities, our people know that, hey, just make sure you're following this artist. Make sure you're just when you follow him, you're an automatic monthly listeners. It doesn't mean that you have to listen to him every day, every hour, every second. Just follow that artist on Spotify, iTunes, whatever it is. So
not challenge. Basically, Nusiyu not challenge. That's basically it. Supporting each other and following each other on all those platforms. So tonight distribution, we have. I mean, there's so many companies, Eritrean companies that have solid distribution companies. You don't have to go to an American distribution companies. So that's all I have to say. Thank you guys. Okay, next one. Videograph ndi بحري بعال كستخ مطيخم فيلمز داويت أبي بتحنا نتايل حدش داويت نباخا. أري سمعن دلهم. داويت كستاك قبركا بينك قبركا. المثيل الله بدقس لزله يتحازله. سمعن دلهم. أو سمع لها. أوكي. الجزء زيناي فيديو ديني اشتك حتى رابيله حنت دا زارب كويله. مبزعتهم أبزر لهم درفت سلازهم كون سيب بناي ميوزك فيديو تتزارب مع هاي شغل ميوزك فيديوز كما يرنا ينام زي مين ستريم أكاي دادلوس نوا دادر انتاي خطي قدلتنا تلك وانا قدلت كوي كونن ان تسارار حنا سابيك كحيش شالو تيلناس اب ستوري تيلين تكنيك او يدقدلنا دلوني اشتي اب ايميجز قرب قدلنا له حبري وخاتي سرح كاني ناب حدا سب انداصعقه خاتي دغدد صقم حجي ابز خالوت افريقاويان ناي بعل نيجيريا ناي بعل اثيوبيا غلتري نايس تي سرح حجي تيوم ساعتين دهدا تو خوينوم او ناتوم ناي بينهم ايجنت جيروم ناي بينهم ساعتي كولهم سب جيرو تي دايركتور تراي مئزاز مخانن خمرص كا عدلكم دلون يو تي ابانا غوديلو دلو حجتي بوتا لوكيشن بحزل كا لوكيشن ناتهم خلدلهم الو خاو مستسئلتات تريهم تبوتاتات بين حايش انتاي حايش إلهم بزارو أبعال عدين أبعال أديس أبابا نايبين له ساعتهم كحجتي دايركتور فيجن ناتهم حبرون سؤلون دمتون تراي رئيس أو حدا خستاخ بتصحخل قلت فيلوس بزوح أب حنتي لوكا يكون نافتن كل بعال تجيرو تي رئيسني كم زي تسبي بخون حنت عين تراي تخون مالتي أبي حجي قدلنا لنا حنا أبوزو حبكم تاتي سلاح من مقالن مليسكا خا تي زي ناي كستايكا زي ناي زي أمتصعدو ويكا زي دولو ناي تيوم عبي زبولو أو أخلو كوبي مقبارن تيوم كوبي جيروم ناتاتهم آرت فترة آرت كايدا دي ولهم نصهم قلتيفهم بزح برايس روحبو ساتهم يواهبوا عينن سراحن قالن يواهبوا مخنياتو مستي ناي مين ستريم دلو نيشتي كاوس لزوسدو نتهزبي نتسبع الششوا حجتنا هنا ارت يذكم مالتي نحنا نفس زخاله الرأي لنا نفس زخاله بهلن كل لنا سو ندحردا ناي اريترا ناي كال دي مغبار دي كونس ندحردا بزعبا ناي اريترا تقبل كونكاس الو مسرت كاو تبجيسكا تغورو تخيلها مسكال كحواوسكا مالت حجتي ابناي ارترا بلچاتات دلو كميوتي ابكال عدتات كيدوم دغوروس فلي دبل كابتنا اريترا تلكا ات مين ناي سراح مكففاليو تي دي كالغاني تي افرت دي جبر اتابي قدي سرح سب افتعبي صفحتات سلا بالراي دلو ثانيه دبل التفهم معاش تسفى جبر حتى لكم كن كيد يغني لي يغني لنا طبو تنكيف كاين لها من نيكست دلخم اريا من نچن انديخم اريا مريك لهم ناي بدهوتات موفي تواسؤنت بزح دسكف ايرياندي او ግን حصر دبله انتاي عمامالو ገለዶ ተንቀሳቀስና
ديفلوبر ستاين دحر لك اريان نجن عخن وكيلكي بينك قبركمو عن ميت كيرك تزاربي اريان سلام كلاتكم كمي لكم سوري في الفيديو ندحر دعم بدمس تراك الزارب دخل كوينة اتصل دحن بناي صحف بناي فيلم قالك كل شيء أبدو ولا خنا أكب كلنا تي درفي تناي موسيقى أنا قرنديو زعبل تي أسارة رحاني أبدو وتعزل كومينيتي تاتوي سبلا ميدوز أنا حمريتك أبتنا إرترا كومينيتي تراي مالتي أبتنا درفي كونسرت درفي بدرفي كمان ويلا تراي يو أنا حس لازم بزح صراحة زدي وخيني يسمع عنك كابيتو بوت أسكر رأس لزي أنا حنات الموفيتا بزح صراحة زدي أنا بوغانا يقولك أي كل شيء يسعره ماسي سكرين مقبار فيلم تياتر مرأي كال لايف ايفنت شو كلونا ستوري تيلينج كلونا قالسي بزح كزي يسعره يقل أتي نوع أورغانايز تقبر نوع سبونسرز تقبر ندارقاس لزي تسانحة أتا أرتيست كالوت مسارح تنان لا تحقق لنا تراي كبر تسانحة سقاب حج خاء ولا حنتي كستايل لماتي كبلكس تقولك قوي تعرتات تدي كوينو سي حباراوي تودى بدخونه يكون نجر أي تسانحن حج لك أكمتي مرئيت كجباري تبعي لزلو ورح عصرت حدا كومو خاء نعو مدى بنت زرع الولا أو أي جبر مرئيت جن نبدأ الحج نتاي تنجبر لنا كأسألنا زلو الفيلم تاعنا عبدي زخل كتاي تبع نزار ربا وصبونيرو كالاي عمي حنت شورت فيلم سريح نانيرنا مرب تواسعتا بزحت سبات ريهما فونيهما تبغالات بل ولا نعاسي نهن زرحس شورت فيلم خلاص بزح واقع خفيرنا نتناي فيلم خاز قد دي كابتناي درف مالدي ولا توم يوتيوب channel زلهم قلا حنساب مسترعي سلا زي داقاقم دراما كستايل ولا نعمسي خبدومي سبونسر نقبرو لازم عنا كله نقبرو سلازي تواسعت اللو بزي حبيرنا نسرح زي نخلنا يكون يعني أوروبا له تواسعتي قلق كل شيء تناي فيلم تساقم تمسا تناي برودكشن تساقم زي تفتح لا سقا فيجي تناي ديستريبيوشن بلاتفورم حنتي يوتيوب رايس لتسنحت مالك this community أدارش له دفع فيلم سكرين زي قبر المخناس والحنت أي رأينني أنا بقرب مالتي بزحت سينماتات بزحت أدارشات له تغير كي خاصة بمتسيكو after organization دلو تساقم مالتي نعوزي عكيب وخسرح له زغل تيم سلا زي سنحة سقا بجبول كسرح سلا سنحة انتي كالك عن اونلاين سينما دبال نجر سو ولا حد اي تغوسكو لهم سقا بجبول كسبات وحدات سبات راينا سكاهم كبر بتصنحنا اي تبلا نمبر انت زقبر كاني سو انت زغوسكو لها صبوم ترايني انتي كوفي لزلو ارتراوي ارتيست اب سنة صحف اب فيلم تاع زلوها بزح مسرحة بزح ما بركة نيرو زانتا تسب عدد رايك من النابز زلوه ماني بزح سلازي اتا بفولي الليتراتشر نا ارترا الفيلم نا ارترانسي تأمت يدليولو حاجة زيدليولو بعتبكا مسرح يدليولو مهناتو بعبي برودكشن دبال يبلو والحنتي تديستريبيوشن دبالكا يلا ناي فيلم تغلال لا يلا بعد يلا بزي يلا كل سبب ببولكو سرح أبيتو باتو إذا قرب نتعدد له $2 سلا قرب الشرف وين إثيوبيا بكامبالا قال زلو يواتوي أبز زلو ماليشيا بعد هذا أتوقع سلازي قال عمارة تكبر كم أنا قرب فتيني يزونا بركنا سينماتات مرئي تكون كاو حليف كاون سبونسرات لا توعك فيلماتنا كفري بفلاي كاتا عن سعر الله كل شعب بناتنا فيلمات مس عالم كل العالم مالتي نعو تدعى زيارنا بعبيتي ماركت زير خبرلهم خناسية لن ويست أفريكان فيلم أم نتفليكس تأتيس إست أفريكان دي أتولو والحان تساقم أي رأينا نيناي أو أبرتي أنا خنسرح بوزح سرح هيد لنا له قبلكم مدالي
ثانك يو ካልኦት ኣለኹ ድሓር ንምልኦ ማለት እዩ ثانك يو ثانك يو ኣርያ ጽቡቕ ጸብጸብ next ክንከይድ ፋሽን ቲታ ዓንተወይ ነበርክን እንዲኽ ድሕሪ ኣማን ክትዛረብ ኢኻ ኣማን ኣብ በዓል ፋይናንስስ ናባኻይ መድረኽ ድለባ ዓንተወይ ጠቒስካ እንዲኻ ግን ተደገምካዮ ናይ ከፍእኒ ثانك يو رايا እቲ ሕጂ ሲ ኣዝዩ ኣገዳሲ ኣብዚ ግዜ እዚ ኣድላይን ስራሕ እንታይ እዩ ምድላብ እዩ ገንዘብ እዩ ሕጂ እቲ ገንዘብ ብኸመይ ኣገባብ ኢና ከነምፅኦ ንኽእል ሓደ ብቲኬት ሸጥና ማለት እዩ ካልኣይ እቲ ናይ ከም members ከነዋፅኢልና ተረዳዲእና ኣሎ ቅድሚ ሕጂ ኣብ ዝነበረ ኣኼባ ተረዳዲእና ኣሎ ዝነበርና ሳሳይ ስፖንሰርስ ምርካብ ማለት እዩ ስፖንሰርስ ከዓ ቢዝነስ ዘለዎም ካባና ስነ ጥበባውያን ኣብ ናይ ገዛ እርሶም ኣቑሑት ክሸጡ ዝደልዩ ፕሮሞት ክገብሩ ዝደልዩ ነዚ በዓል ስፖንሰር ክገብሩ ከለዉ ከዓ እቲ ድህብዎ ኣስተዋፅኦ ክጋዋሓሎም ንሕና ከዓ ክንገፀሎም ዞም ሰባት እዚኣቶም ከምዚ ገይሮም ሓጊዞም ኢልና ነቲ ዝሓገዝዎ ከዓ ነቲ ናቶም ፍርያት ከመይ ጌርና ንዓለም ነፍልጦ ንኩሉ ኤርትራዊ ነፍልጠሉ ንሳቶም ከዓ ተመሊሶም ዝረብሕሉ ስፖንሰርሺፕ ማለት ኣድቨርታይዝመንት እዩ ኢንዳይሬክትሊ ሕጂ ከምኡ ንምግባር እዚ ሓድሽ ነተኣታትዎ ነገር ዘለና ስለዝኾነ በቲ ኣውፂናዮ ዘለና ደረጃ ተሳቲፍኩም እንድሕር ክእለት ኣለኩም ባዕልኹም ስፖንሰር ክትገብሩ እንድሕር ኣፍልጠለኩም ሰባት ትፈልጥዎም ቢዝነስ ትፈልጥዎም ጅናብነት ናይ ገዛ እርሶም ትራቨል ኤጀንሲስ ዘለዎም ናይ ገዛ እርሶም እንዳ ድኳናት ዘለዎም ናይ ገዛ እርሶም ሬስቶራንትታት ዘለዎም ዝተፈላለዩ ከም ዓይነት ዘለዎም ነዚ ንሕና ንሰርሖ ስራሕ ብሃገር ዝተመርኮሰ ሃገራዊ ኣገባብ ሒዙ ንምኻድ ዝድግፉ ሰባት ንኽትውከስዎም ሓግዝብዎ ንኽትብሉ ነቲ እንታይ ዝበሃል እሞ ኣብዛ ሕጂ ንገብራ ዘለና ግዜ መበገሲ ስለዝኾነ እቲ ንድልቦ ገንዘብ ነቲ ኩሉ ክንሰርሖ ንደሊ ነገራት ነቲ ናይ ኮፒራይት ይኹን ናይ ሕጊ ይኹን ነቲ ከመይ ጌርና ነቲ ኢንፍራስትራክቸር ከዓ መሰረታዊ ኣገባብ ሒዝና ንሰርሓሉ ኩነታት ንምፍጣር እቲ ናይ ኮፒራይት ነቲ ዌብሳይት ኣብ ዝለዓለ ደረጃ ምብፃሕ ኩሉ ገንዘብ ኣድልዮ እዩ ብደይ ገንዘብ ኣላ ሓንቲ ክትገብር ኣይትኽእልን ኢኻ ኤርትራ ዕድለኛ ኩሉ ደቃ ከፊሉ ባዕሉ እዩ ኣብቲ ዝለዓለ ደረጃ ነብፅሓ ግን ሕጂ ንሕና ከፊልና ኣብቲ ዝለዓለ ደረጃ ብፅሕና ዝተመሪዝና ከዓ ነቲ ሕብረተሰብና ነብርሓሉ ኩነታት ይፍጠር ስለዘሎ እዚኣ መበገስን መሰጋገሪትን ስለዝኾነት እቲ ስፖንሰርሽፕ ኩልኩም ትፈልጥዎ ቢዝነስ ሰብ ሃብቲ ተለዉ ዶኔት ንምግባር ጥራይ ንምግባር እውን ነቲ ናይ ሙዚቃ ኩነታት ናይ ስነ ጥበባውያን ኩነታት ክሕግዝ ዝደልዩ ኤርትራውያን መኽእለትን ብቕዓትን ዘለዎም ንዓኣቶም ከዓ ተወኪስኩም ዝንዝን ኣድላይ ስለዝኾነ ሕጂ 5 ሚልዮን ክንገብር እንድሕር ክኢልና ሕሰቦ ብ5 ሚልዮን ኣብ ሙሉእ ዓለም እቲ ዓይነት ዝተፈላለየ ከምዚ ዓይነት ነገር እንዳገበርና ሕብረተሰብና ንሓቕፈሉ ኩነታት ክንፈጥር ንኽእል ስለዚ ብዝነኣሰ ደረጃ ንርኣዮ ብዝለዓለ ደረጃ ንርኣዮ ኩሉና ኢደይ ኢድካ ንበል ነዚ ነገር ዋላ ነቶም ፍላይት ዝደልዩ እንዳተሓባበርና ንኩሉ ኢደይ ኢድካ ይህን ብሂን እንዳተባሃልና ኣብቲ ዘለዓለ ደረጃ ንምብፃሕ ነቲ ሰሪዕናዮ ዘለና ናይ ስፖንሰርሽፕ ናይ ፋንድሬይዚንግ ካምፔይን ክትዋስእሉ ይምሕፀን ንሱ እዩ ናተይ ዘረባ ታንክ ዩ ኣማን ፅባቕቲ ወልሰድ ናብ ቲቲ ክንምለስ ኢና ቲቲ ዓንተወይ ሚት ስለ ዝነበርኪ ክትዛረበይ ትከኣልክን እሞ ክስታይ ክገብረክ ፍሬም ገብረክ እሞ ኣለኸ ዲኻ ሕጂ ኸ ቲቲ ርኤካ ይመስለኒ ንሕመኒ ክስታይ ክገብረክ ኣበላኺ ድሕሪኡ መጠርነፍ ከምሳለና ንክስቶ ክነቕርቦ ኢና ንዓወት ከነብሎ ኢና ሽዑ ግን ንሕቶ ንመልስን ንግስትልኪ ኣቲኸ ምሽ ፀኒሕኪ I don't know بمثل خمسة دقائق خلاص كنا نتشكل ده حق نذكر استزاربي مثلا نبزعبها عشان حتى باقي بلوان دي خيدو دحاني بحلفي أبي نسأل نبرة دوت لكي
مزاناي نوفمبر لكم أبيلكم تزاراريكم نيركم وما على أسكو أوروب بني يعني نوفمبر ندالو لنا أنا بوغني مالتي ناي تيكيتات ديسبلاي قبر له مالتي أبتي ريستورانت ولا كالي ولقاوت كالا دلوم سبات ولا تني منستاوت كالا دلو مالتي بحفش ግን ኣማኒ ዶ ወይ ተቐኒ ዘለካ ሓደ ነገር ክትገብር ናይ ገንዘብ ሕቶ እዩ እቲ ንዓና ዝፅግመና ማለት እዩ እቲ ኣቢሊቲ ኣሎ ኩሉ ትኽእለት ኣሎ ግን እቲ ሓደ ነገር ወዲፍካ ንክትገብሮ ክትብገዝ ተኾንካ እቲ ዓቕሚ ገንዘብ ስለ ዘድልየካ ኣብቲ ኣብ ኤርትራውያን ዘሎ ፀገም ተቐዳማይ ንሱ እዩ ማለት እዩ እቲ ዓቕሚ ገንዘብ ዘይምህላው እምበር እቲ ክእለት ስለ ዘየለ ኣይኮነን ብዙሕ ሰብ ተዋሒጡ ኮፍ ዝበለ ኣሎ ማለት እዩ ምስ ክእለቱ اوكي ان كيس ميت كير كلا بيتي ميت كير كلا وديك تخون كده حن ميت كير كلا سمعت اني هل وتسمع كي دمدي ميت كير كات انحكي بعد براي تكون انوي انت يا خبر لي اتي كእለት ኣሎ ኣብቲ ኤርትራዊ ዘሎ ክእለት ቀሊል ክእለት ኣይኮነን ተወዳዳሪ ዝኾነ ምስ ናይ ዓለም ክእለት ኣለና ብዙሕ ከዓ ዝጎለና ነገር ከዓ ኣሎ ማለት እዩ ክንምልኦ ዘለና በፅሕ እንተ ኮይና ግን ከምዚ ኣማኑን ክብሎ ዝፀንሐ ሕጂ ገንዘብ የድልዩ ናይ ገንዘብ ዘይምህላው እዩ ክእለት ኣሎ ገንዘብ ዘይምህላው እዩ ሕጂ ኩሉ ግዜ ከዓ ስፖንሰር ስለዘይተገበረልና ክንፅበለና ማለት ከዓ ኣይኮነን ባዕልና ፐርትሬት ክንገብሮ ንኽእል ነገራት ከዓ ብውልቅናውን ኣሎ ብሓፈሹ ኻኒ እዚ ማሕበር ባዕሉ እቶም ኣርቲስት ኣብ ሙዚቃ ድዩ ኣብ ድራማ ኣብ ፔንቲንግ ኣብ ፋሽን ኣብ ኩሉ እቲ ናይ ዓንኬል ናይ ስነ ጥበብ ኣለና ንበሃል ሰባት ውሑዳት ኣይኮናን ማለት እዩ እዚኦም ኩላቶም ተረኣና ኣብነት ሓደ ሰብ ሙዚቃ ክገብር ተኮይኑ ኩላትና ተሓቢርና በብቲ ዘለና ክእለት ክንገብረሉ ተኽእል ተኮይና ካልእ ካብ ደገ መፅኡ ስፖንሰር ደይገበረና ኢልና ንድሕሪት ንምለሰሉ ምክንያቱን ክህሉ የብሉን ማለት እዩ ስለዚ እንተረኺብና ብደገ ሓገዝ እቲ ዝበለፀ እዩ እንተዘይረኺብና ግን እቶም ንሕና ዘለናስ ኢደ ኢልካ ነቲ ሓደ ነገር ክግበር ዝድለ ዘሎ ወላ ኩሉ ኣብ ሓደ እዋን ኣይንግበሮ ማለት እዩ እንተደኣ ካባና እውን ኣብፂና ካብ ጅባና ኣውፂና ድሕሪ ተበጊስና ቀስ እናበልና ከዓ እቲ ናይ ፋንድ ክረኽቦ ንኽእል መንገዲ ምድላይ እውን ኣገዳሲ እዩ ማለት እዩ ስለዚ ነዚ ናይ ኖቨምበር ሕጂ ንዳለወሉ ዘለና ግን እቲ ፋንድ ሬይዚንግ ክንሓትትና ንሓትቱን ኣለና እቲ ቲኬትን ክንሸይጥ ኣለና ምድላዋትና ደሓና ኣሎ ይመስል እዚ ክብል ንኽእል ማለት እዩ ካልእ قتل أبيت تزاريبك لا قتل ካልእ ነገር መንገዲ ኣብ ኣነ ኣብቲ ናይ ፋሽን ናብቲ ናይ ፔይንቲንግ ስለ ዘለኹ ኣብቲ ናይ ፋሽን ክሪኦ ከለኹ ብፍላይ ኣብ ናይ ኤርትራውያን ማለት እዩ ደሓን ይኸይድ ኣሎ ከም ዝነበልኩ እቲ ናይ ሕፅረት ገንዘብን ገለ እንተደይ ኮይኑ ኣብቲ ናይ ፔይንቲንግን ብጣዕሚ ኢኻ ተሓዝን ምክንያቱ ንፉዓት ኣዝዮም ተወዳደርቲ ዝኾኑ ፔይንተርስ እዮም ዘለውና በቃ ብፍላይ ካብ ዓዲ ምስ ወፁ ኣብ ስደት ግን ናይ ብሓቂኦም ኩሎም ፊልዶም ቀይሮም ኣብ ካልእ ዓይነት ስራሕ ተዋፊሮም ትረኽቦም ወላ ኣብታ ዘላትካ ግዜ ከምዚኣ ደይ ትገብር ተይልካዮም በቃ ደርጋ ትሞራሎምስ በቃ የለን ምሻሎ ሕጂ ነዚ ንኸይጠፍኣናስ እንታይ ክንገብር ክንክእል ኣለና ላይክ ሓደ ናይ ባዕሉ ዝማሕበር ከማን ሓደ ዝኾነ ጋላሪ ናይቶም ኤርትራውያን ስእልታት ተኣኪብ ዝሸየጠሉ መንገዲ ክንፈጥር ክንክእል ኣለና ወይ እውን ሓደ ሰብ ዓቕሚ ዘለዎ ድዩ ገለ ንዑ ኣኪቡ ኣምፂኡ ሸይጡ ብፐርሰንቴጅ ሕጂ ንኣብነት እንታይ ከዓ ፀገም ኣለና ከዓ ንሕና ኤርትራውያን ከምዚ እቲ ዓቕምናሲ ማዕረግ ክንደይ ተወዳዳሪ ምዃኑ ምስቶም ናይ ካልኦት ዓለምማ ስለ ንስሕቶ ይመስለኒ ከምዚ ርእሰ ተኣማንነት ይጎለና ሕጂ ከም ኣነ ማለት እዩ በታ ደላትና ዓቕመይ እንታይ ገይረ ወላ ብዛ ዓዲ ምስ መፀኹ በቃ ኣነ እውን ከምኡ ምስ ስለምንታይ ብዙሕ መኻልፍ እዩ ደጋጥመካ ማለት ኣብዚ ዘሎ ፀንሐ ህዝቢ ናትና ኤርትራዊ እንታይ ይብለካ ከምዚ ክገብር ሓሲቦ ወይ ከምዚ ክገብር የትልካ ዳርጋ ብሙሉእ ሞራል ዝህበካ ኣይኮናን ይኸብዶ ኣብ ካልእ ስራሕ እውን ስለዝተዋፈረ ኣብቲ ኣርት ንክድግፈካ ብጣዕሚ እዩ ድኽመት ዘለዎ ኖ ከምዚ ኣይብልዓካን እዩ ኖ ከምዚ ግበር ነርስ ቀይር ገለ ነቲ ሞያኻ ክቐይሩካ እዮም ዝደልዩ ኣነ ግን ሕጂ ብውልቀይ ክሪኦ ከለኹ ነወይ ኣብቲ ናተይ ዕላማ ፀኒዐ ስለ ዝሰራሕኩ እግዚኣብሔር ኣምላኽ መስገን ኣብቲ ዘለኹ ዕውት ኣለኹ ኢለ ይሓስብ እቲ ዝተረፈ ከዓ ኣምላኽ መላእ ኣለይ ግን ብውልቀይ ወላ ኣነሲ ፅዒረ እየ ማለት እየ
كيدا خمسة خجبرة إذا جبرة إلى ولا كي تخفل كو زجبر كون لسرح كون نجارات نهاري مالتي بزح نجار الله كم مثل زجبر خات عبيد عج نت أبزل لنا عد مالتي نت زل لنا خلتي حيز ناس كوفين بلكن وات كنكلالنا مستم كالوت كن ولا در كنكلالنا ولا أنت تعرفنا دقيمنا دين تسألوا من قدسني يلا نحج بولك خم تجمر تنبين خمس تعودك شو خانفت بحر متها نفس خانت محبر كان عد خانك أخذ عوسلة تخل زي أحد رانا حزني زلنا عامي أبجزنا حزني أقف عين بل بالسبات ممكن زهر بقول خن كلالنا نعرف إنه كوميونيكيت كلون تخل اللو زي مثلا زلنا عملت كباي زخنا سب زلنا نقدر له تيجي أنزي عندي اللو خانة تك حجزن تخل السخي ويون خالي سمناك حجزن زخل انت انفورميشن تبني لك حتى أنا ونتخلي كمو تي تبغى له أنا زمدنا أمون قنا كله تدبلت زي مالتي زي كبل ده يعني انكتتي أبزي أنيش تيدخم الله داويت حتيرك داويت حتير حتى الملسن أبدا حرينا المطر رئيته حتى مزي أنا يتيتين ديا تخيد كوينا إذا تولاد الله زي ناي حتوتني أنا ونكم اللي صاركم تولد الله سي حجتي ناي سراح مكففة السندتي تسجمنا كندي تسجمي لدريو أنا حدث بملو كشفنو بوزع كشفن دلدوت عيني شعوتي هذا عيني دهون دلو سي تسجم توا هيتكاس كم يجرك تسرح عندي حجتي artist for Eritrea كم يزوله مالسي تي دل على بلاتفورم مهانو نزخن زي توا هيتكا مسارح تخات مرصلو تحطلو حكيتكا خاني كم زيد بحر اللودو هم زيد خون اللودو الكابت ناتاتكم بتناي جيتار دو درام دو قلد دهرم تأراري يلو بزي فوكاليست تمرصلو أبانا خاني تي آرت زيهم فيديو نقبر كا آرت قبرلنا نيشتي نقر دقبرلكا قلد أريلكا نيشتي دسئللكا مبرهت دقبرلكا دمت دحلوالكا كل نقر زي اندحر دا خمزي أب حد صفحي ترخيبو سي زي سي بوناس خمزي من شموخ أخذ أمان كلات سنحس نزي أس اندحر دا سريحنا الله كلاتنا دحراي كت بيزيكالس كتكفلنا استغيليا تي وتيتوس دل على وهو نخيلي قال خازا ناي اندحر دا تخافا في الكايو تسرح وحدلكا تينات كاسبيتكا يقتل إذن خون جن بري برودكشن دولولو أفتي متحف أدلاي تي حساباتكا تحفكا توم كالوت أبكال أرت دلو وسوم كم درودو هاجركا تحفكا مقرب زيا خاني قرب تقول لنا عننا تحفكا أرت دقبر باك جراوند دقبر لكا خمسة حساب لني تلكايو دحراي سترديو مسخا متان كسرح مالتي بعد مبرهتي بعد لوكيشن بعد ساعي بعد دمص دقبر أبكال دوكيومنتاريات ندحر له خوينو دي بي the director of photography كلهم زيهم كرادادو ندحر دا خوينهم تي بري برودكشن كنا فعلنا بري برودكشن زي تحسبنا زي تديتيل الكات صحفكا من اللو بزيان دحجزنا اندحر دا تواهلو ابدمت زيناي artist for Eritrea the best of best دخونو تمرصلو تخيل artists platforms كهون خيلي حجي زيهم ابكالوت زوم تعدد دغورو دلو هريخا زوم مينستريم بولو تعدد يكونس مينستريم دغورو دلو كله تقوملو لو زي فيسبوك تقوملو كم جاء دليل لها ديتيل حجي سوم ديب اتيميوم افتر كودين افتر تي كففل نايس راح سنين تحت بتشي اب صديب زيا خلت دلو ترى دلي يلوم مرصلو نحنا جينا ات مين كففل خماني صبو غيرنا حزنا ينزلنا حجي السنة خقون إزيس
አሚን ብህይወት ዞም ሕጅብ ዘለና ማለት እዩ ንድመጽእ ከም ዝኹም ዝገብርዎ ፍሉጥ እዩ ግን ቁሩብ ንሕናስ ብህይወትና ከለናስ ቁሩብ ድኾን ንጥቀሚልና እዚኦም አርቲስት ፎር ኤሪትሪያስ ተደፊእና ኣላ ኣብዚኣ ደፊእና ቁሩብ ናይ ኢኮኖሚ ከምዛ ማንበላኻ እንድሕር ሓጊዝናያ ደፊእናያ ብክእለትና እንድሕር ጌርናስ ንዓናስ መሊሳስ ክትከላኸለና ትኽእል እያ ማለት እዩ ዘ ያክል ደልየ ኣነ ሕጂ ስራሕ ካኣቲ ኣይተሓዙሎ ይቻወሉ ብሩህ ምለይ የቃናዓልኩ Thank you, David. ዓወት ዳርጋ ኩላትን ኣቢልና ምንዲና ብተረፈ ሞ ኣፍታ ናይ ኣማነንቲ ትንክ ተቕስዋ ፅንሑ ናይ ቲኬት ናይ ኩላትና ተዛሪብና እንዲና ናይታ ቲኬት ግን ክንምለሳ ነገር ኣሎ ዶ መዛዘሚ أنا نيشتي حتى موسكو نيرة Okay, go ahead. حدا خابتي نخلو ناي إرترا ناي حبرة السب مس آرت زلو نقداوي بوتاتات ويب سايتس نخلو ناي إرترا زملكات نجر أجريجيت ويكا حواويسو كودز دخل ويب سايت يسرح له بقدسات إرتراويان إذا خا ناي كل إرتراوي كم يلو بيجز ويكا I don't know باب يوروب ندهر يلو بيجز سالو دي يلن ناي مش سالو زناي فون بوك ناي هو حجي كومو عينت ويب سايت يسرح له نعوها كلكم أبتي ويب سايت كنت مزقابو نتناتكم بزنس أو ختفالتو كله تنا إيرتراوي بزنس يخون تي ويب سايت يخون موسيقى يخون أو كستاك كوينو ريجسترد كوينو كلنا نراقب اللغنة كنفتر كا حدا خابتي تسرح دلو سراح سلزخونه زخونه يخون نجر نمتصر له سراحات معبالتات تجنزبنا إلى إيد كان داولنا يهم بهين تباهنا سرح له ساعة خصاص دلي thank you. Okay, مباري حزنا من دينا دلنا نظام أخيبنياتات من تخيبلهم ناي artist for Ertra final تبتاب نتخوينو عاود كلهم دلنيرة جن علاو دبدبة كم توهبنا حدا بهاجر أمريكا سمين أمريكا مالتي حقاوي سندن حقاو فقط كم زلنا خلاي مالتي سالساي بزنا events كم يجرنا تيكت نجرز قرب سالي كبلوكمي أو ويب سايتنا www.artistforertra.org ندحر كدنا أبزا event استبل كوخوب دلاتان دحر تقويغنا نابع يختوصدنا أو وحس دخونا تيكت مجزئي كستاي كتوصدنا page كتوصدنا دسك فيلن تنوع كستاي security دلو نايتني تيكت مجزئي $3 كوينو أبتا تيكتس مستقوقكم انتخونا بزح دبالة تيكت تزيكونا دمع أمهم أبزت مرصو مالتي حموش تدي شدش تدي حددي مريضكم أبز check out مستنكفنا شعو أبزي شمنان إيميلنا نأتو سلامتاي تتكيت كنا رخبو مالتي دحريو place order مسقبرنا نبي تنصأنا مالتي أقباب كفليت مالتي وي credit card بحلفتهم أمريكان كندا دلهم بكريدت كارد ATM كتكفلو تخلو إيروبا دلهم ببايبال وحس كستاي أكفافلاي شعو نعود أوئكم place order مسقوركم ناي سلسة معالت التيكت كم حسكم اللهم تا تيكت نتي إيفنت نايتا قدام حسكم عطا موصار تخالقن كم تأمان كقلت أتسألحي انتايتي علامة قلقل خلو قليس اوندي كما قلنا انتاخن قبرين حجي زي أوهلي لكم ودلكم حتى خلو سلازة خلقا بوزح رئيوتات سكرين شير ستاب قبرين دي يتكم حافظ بالكم زبالة أنت زيكوني مايكروفونكم حسكم تراهم حالكم حتى تلكم رئيتة لكم حتصرا بالكم جزيا خد الناس لازلو ستاب شيرين كلنا لنا مثلني حتصرا بلا خصوص الكلام اوكي تا 3 أرشي ولا ندهر رابطي معالتي دي تستاتفوا خونكم كم contribution كم وطع غيرو نخوزتا سب كتردو سلتخلو اتسب جزية مالتنا قدن كمتسأل له مالتها يكون لك أخم دونيشن غيركم كوزو أخم دخلوا تحبرة سب
كنفلق سلازلنا بجول ويكا خم وتصيت حدش حسب اندهر كينا بسلاسة قرشي نعنا بزح لو خمس سلازخل ندخل وصايتاتنا ونكشفن سلازخل كم جول مثلا ولا انا حدش شحسب ديمص بزي قدس نتي تيكيت كغزو عملو عالم دلو ايرتراوي تيكيت نغز نختمصنو لا كلنا حلفنا سلازخونه يحتوكم مالتي تنكيرا تنكي امان يا الساعه علامه ولا يتمصو ابزلكم محلكم نتي منفس نايت مدب من ببال اذا يتكايلنا راح نحنا طرح غزينا تطو دايما بالغن ካልኦትውን ክንጉስጉስ ከም ዘለና ናይ ኩላህና ውራይ ስለ ዝኾነ ሃርዮ ይትከሓፈብል ከለኹም በኣኸም ጅምር ርእይቶ ሓፂር ርእይቶ ሓፂር ሕቶ መጀመርያ ቀኒልና ናይ ጽቡቕ ኣቀራርባ መደብ ወላ መግለጽ ኩሉ በኩልኩም ተኻየደ ሽመይ ሃርዮ ካብ ሽወደን ኣነስ ኣብቲ ናይ ኣማኒኤል ዝሃቦ መግለጽ ክዛረብ ደለ ሓደ ብጣዕሚ ጽቡቕ እቲ ዝካየደሎ በዓል ንሕና ክንዋሳኣሉ ከማን ደስ በለና ነይሩ ካብ ኩሉ ኩርናዓት መፂኻ ብኡ ሳፖርት ምግባር ዝዓበየ ነይሩ በብእጃምካ መንገዲ ካልኣይ ኣብቲ ናይ መፅሓፍ ዝበልካዮ ዝሃብካዮ መግለፂ ናይ ዝፀሓፈ ሰብ ምትብባዕ የድልዮ ከምቲ ክወሃቦ ዝግብኦ ሳይተባብዐን ተባሂሉ እሞ ምናልባት እቲ ኣብ ከምኡ ሕጂ በዓል ይካየድ ኣሎ ከምዚ ዓብይ በዓላት ከይዱ ፌስቲቫላት ገለ ክግበር ከሎ እቲ ናይ መፅሓፋት ከምዚ መፅሓፋት ከምኡውን እቲ ዝሃበቶ ናይ ኣርት ቅባእቲ ዝተፈላለዩ ኣብ ከምኡ ባይታ ዕድል ክወሃቡ ወይ ዕድል ክንክርከብ ክትቀጥ ኣለዎ ክፅዓር ኣለዎ ስለዚ ናይዚ ብዓብይ ዝፀሓፈ ውዱእ ፅሑፍ ዘለዎ መፅሓፍ ከምዚ ባይታ ልኽፉት ኣብኡ ተጠቀምኩም ለኸ ስለምንታይ ይብል ከም ሃርዩ ካልአይቲ ናይቶም ኣርቲስት እቲ ብፀይቲ እቲ ኣነ እውን ሰኣሊት እንደ ብጣዕሚ ብርቱዕ እዩ ኣብ ደገ ወፂኻ እቲ ናትካ ናይ ኣርት ክትሕይሎ ብኡ ክተምፀሉ ብኡ ክትበልዓሉ እንጀራ ክትረክበሉ ኢልካ ቀልጢፍካ ዘይሕሰብ ይቀልጢፍካ ግን ኣብቲ ርእሲ ናትካ መናብሮኻ ዘለካ ጌርካ ስራሕካ ሒዝካ ብጎኒ ከኣትናትካ ናይ ኣርት ክተማዕብሎ እዚ እቲ ዝደፍኣካ ብዚ ንዑ ሞራል ንክትረክብ ከዓ የተባብዓካ እዚኦም ኣርቲስት ንብሎም ዘለና ከዓ ባይታ ክፈተልካ ኣለዎ ኣብ ዝኾነ ናይ ናህና ኩርናዓት ናይ ኤርትራ ባህላዊ ባይታ ገዛና ኣብኡ ክሳተፍ ክብል ኣሎ ከም ዝበልክዮ ጋለሪ ገለ ምልኻ ከምዚ ናሕና ሕጂ ባይታ ናይ ኣርቲስት ፎር ኤርትራ እንዳዓበየ ምስ ከደ ከዓ ከምኡ ባይታ ንክፈተሉ ይሕሰበሉ ግን ክፀዓረሉ ኣለዎ እዚ ናይ ግድን እዩ እቲ ናይ ኣርቲስት ብርቱዕ እዩ እምበር ክንደይ ኣለዉ ብዙሓት ኣብዚ ከማን ኣለውና መዓት ኣብቲ ሳልሰይቲ ናይ ቪድዮ ክፍለለ ፃይ ዳዊቶም ሕጂ የለን ኣብ ስራሕ እዩ ዘሎ ሰምዓና ህልኩኒ ምናልባት ኣብቲ እቲ ሰራርሓ ትሕተዮ ከይከውን እቲ ናይ ቪድዮ ንሕና ብዙሕ እቲ ስራሕና ፀንሐ ምስ ብፃይና ዳዊት ሕጂ ንኣብነት ዝኾነ ቅርፂ ክግበር ከሎ ምድላዋት ክግበር ከሎ በዓላት ዓበይቲ ሃገራት ናይ ናህና ናይ በዓል ክግበር ከሎ ሃገራዊ በዓላት ዝገበርካዮ ስነ ጥበብ ወይ ገለ ናይ ኣብ ስራሕ ምቅሊት ትገብር ትሰድድ ማለት እዩ ሽዑ ስራሕቲ ከምኡ ኮኔክሽን ፀኒሑ ከምዚ ዳዊት ክብሎ ፀንሐ ዝገለፆ ኣብቲ ናቱ ሓፂር መግለፂ እቲ ናይ ስራሕ ናይ ቪድዮ ሙዚክ ገለ ከማን ናይ ሳዕሳዕቲ ባህላዊ ሳዕሳዕቲ ኩሉስ ኣሎ ኣብ ኢድና ኣሎ ስለዚ እሱ ከማን እቲ ሙዚክ ቪድዮ ኩልኩም ኣርቲስት ስነ ጥበባውያና ኣብ ዘለኹም ሳዕሳዕቲ ምስ ደልዩ ተዋሳእቲ ምስ ደልዩ ኣለውና ሳዕሳዕቲ ባህላዊ መንእሰያት ሳዕሳዕቲ ኣለዉ ንዝኾነ ግን ዕድል ክትረክብ ኣለካ ድሓር ቅድሚ ኩነት መደባት ክህሉ ኣለዎ ኮሪዮግራፈር ሳዕሳዕቲ ናይ ኮሪዮግራፈር ማለት እዩ ስለዚ ቀኒለይ ብፀርያ ኩልኩም ነዚ ዕድል ዝሃብኩምኒ እዚኣ ንእሽተይ ርእይቶ ዝሃብኳ ማለት እዩ ቴንክ ዩ ሃርዮ ናብ ተፈናኹም ከይድና ተፈና ሓንቲ ወይ ሕቶ ነይሩ እኳ እንድዩ ኣለኻ ዲኻ ተፈና ኦኬ ተም ሕቶ ደለኩም ወይ ርእይቶ ሓፂር ደለኩም ኢትኩም ሓፍ ኣቢልኩም ኩላና ሰሚዕናዮ እንዲና ላይነ ወይ ዓወት
تهو مدام دمتا ويدما حبريتا اللودي LT أبي أنا تو خمسة أخزر sure please yeah I'm ambassador English زارة قصل يا أنت عن توي تاشم الزبالة موسى إلو جنا كونسرت إلو أنا حسب لكن I don't know الله دي مسخن تحسب إلا إذا تمبر ما نتنسر حسابات حلنا يا محبر anyway it's good صبوا idea عندي every month عمو 5 يخفل اشتراك ناي محبر ناي أنا إيرتريان أرتيست account واتيو تم فاينانس كله زكاة صورة معنا أبو باب زلقة 5 باوند أو واحد تقطو حجي انت عبيخ إن عبدك زلنا نحدنا كاب نحجز مالك بوقان كا أرتيست زلا درافة زلا باب حدو كونسرت قبرت أوتوت كان نتاع محبر straight up account نتاع محبر أتو زي أنا أتي حساب مالك اوكي جرم input أمان register جيرو الله جن قد محجي انتاي بالنير توسين نير مثلك membership نايتي تخافلاي نايس نتباباوين إيرتا at least بوحدو $100 بعمت حنساب زاتم صاد دلخا حتى دما أب بايتا ختوردن ده يا إذا ما كان تجيب لك هذا الخبر حين تيم permanent زخنا صراحة ماله تيم ده يصير حزلو بمنقص حقوق ديم ويقال ده علوقة حق صار حد يقولوا نصم عقمه ولا عسرت تكون ولا عشرتهم عقمه ما ورح الدرب الواحد حرا ورحوت إيتندي نأمان ني ربعو عامت كنا دالو خلنا تأميرنا ملسي أمان حزلكم خمتي بخمي الجباب كنجبر خم بخمي كان ربح كيتها سنة بخمي جيرنا ننقص أصلا نربحن حزو خمتي أنا بالنشريات حصلنا بسوريا الشيعية تحريب ديرات هبة نشريات المقبلة زلقه أوكي وده أشياء أصلا أوكي ليش ده أخذ ده أنسي كم تزبلكم أبزح عندي تعملكم بنافسنا يوم مسجاب زلقه هذا زي organizations نتايو قصالي مالسي نتولدين نصرح زلنا يجي نولد نصرح لنا بزم جمري هنجزب كم تدلينا فلوت لجرندي أتابع عمتان كونا أو عمتاوي $100 ده كوين هيجي أتقصالي جن organized نسكونه نتاي مالتي دخاني يكون سندرنا كوبرايت سجم أقطي ما كل جزء جنزب كفيلي نتي نزت كارزي بزعباتي استسرق أو نبروتو زي أبلايز قبل كحوجز زغل مالتي يقطع عن حسب لنا مالتي أنا خبريت أنا أتي أو كندي $50 دي قلدي نسب كفل تبلو بتي $100 أو عمت انتقيدو أبقص لها هذا دوكومنت ناتي انت تسرقني كل جزء يولد ولد مالتي دو نسب نزي organizations حوجز انتقيدو جنزب كفيلو بيك جنزب هذا تمت إنه له مالتي قصالي هو تزنبر كم دوكومنت أبتعقد تصديقه وكان تهلي كم حساب كنت عزود مالتي يعني نودق شيء حيزوم الله أبلاتنا يسنو دي أمدلو إذا فيديو رئيناون انتاي تواهبو لبغاتات انتاي كسرحو برايورتي تواهبو نخاب أبلات إلنا كنبولوينا مالتي خنامينا مو أتا ربعو عامت تمتصدل لدحر سلسة ورحي ناي نوفمبر تصاب كلونا ايم اقدس تصابات كلونا ايم كلنا مصيناها كمزيا كنكافلكم هنا مالتي هم اجندا كن تتحيزل كالو يا طوال thank you you welcome LT على كادي حبريتا No, كله صبوا يرخيد له. زي ناي ambassador زبلا نبرة. It's very important. We'll can ملوسينا and كله سي تي up to website زلوا donation button, so it's okay. تردين له. Thank you, ambassador. جرام قال حتتات كاين سلشوكم حدا ساعتم فرقان حلفنا لنا قرب دنقوي لنا ندينا متينا مبزحتكم ندحر حجي كستاي خوننا انت تمرت خوننا
ወይ ሽምኩም ወይ ቪድዮ ካሜራኩም እንድሕር ደይወልዕኩም ኣባላት ኮይንኩም ስለዘይ ትርድኡና ክተውፅአናኩም ኣይትቀየሙና ማለት እዩ እዛ ሓበሬታ እዚኣ ኸ ኔክስት ታይም ክንዕድም ከለና እውን ከነስፍሮ ኢና ማለት እዩ ዓወት ኣለካ ዶ ነዛ ዘምግበረልና እሞ ሕቶን መልስን ብዙሕ ደሎ ኣይመስለንን እዩ መዛዘም ኣለና ድዩ ሃርዮ ሓቲታ ነይራ ኣነ ሃርዮ መለስኩላ ጓሄድ ፅቡቅ ኣላ ብዛዕባ ናይ ሰነ ፅሑፍ ብኸመይ ኣገባብ ጌርና ኢና ክንሰርሓሉ እንድዩ ፅቡቅ ኣላ ኣብቲ ዝግበር ዘሎ ሕጂ ክሸይጥ ዝደለየ ሰብ ንክሸይጥ እቲ መኣዲ ክፉት እዩ ከምቲ ዓንተ ወይ ድብሎ ዝነበርኩ ከዓ ኩሉ ክንሰርሐሉ ፀናሕና ብውልቂ ደረጃ ብኢንዲቪጁዋል ደረጃ ክስራሕ ፀኒሑ እዩ ሕጂ ግን መዓልቱ በፂሑ ነቲ ሕጂ ንኣብነት ኣብ ፌስቲቫል ከም ዝበዓል ዳዊት ሃይለ ዝገብርዎ ኣኪቡ ናይዞም ኩሎም መፅሓፍቲ ዝሰረድሉ ካብ ዓዲ ኣብቲ ፌስቲቫል ኣብ ዳላስ ኣብ ዋሽንግተን ዲሲ መፅኡ ሸይጡ ገንዘቦም ረክቦም ብዙሕ ከዓ ተገዲሱ እዩ ዝሸጦ ሕጂ ነዚ መልክዑ ከነትሕዞ ኣገባብ ክንህቦ ኩሉ ግዜ ኤርትራዊ መፅሓፍ ፅሒፉ ክሽየጠሉ ድኽእል ዲስትሪቢዩት ክገብረሉ ድኽእል ብዓለም ክፍለጠሉ ድኽእል ኣገባብ ባዕልና ፓብሊሽ ንገብረሉ ኣገባብ ባዕልና ነቲ ፓብሊሽ ዝገበርናዮ ከዓ ፕሮሞት ንገብረሉ ኣገባብ ምስቲ ናይ ዓለም ስነ ፅሑፋት ዝወዳደር ማንም ሰብ ክምዝምዞ ከም ደይክእል ንምግባር ንምስራሕ እዩ እዚ ኩሉ ተገይሩ ዘሎ ነዚ ከዓ እቲ ፋንድሬይዚንግ ወይ ከዓ እቲ ገንዘብ ምውፃእ ኣዝዩ ኣገዳሲ ይድኸውን እስኻትኩም ከዓ ኤንጂን ኢኹም ናይቲ ህዝቢ ተወከልቲ ኢኹም ናይቲ ህዝቢ ኣፈኛታት ኢኹም ነቲ ህዝቢ ኣበይ ከም ዘሎ እቲ ኩነታት ተፍልጥዎ ንስኻትኩም ኢኹም ስለዚ ሕጂ በቲ ንሕና እቲ ፅሑፋት ክንበኩም ንኽእል ኢና ብኡ ወፂኹም ነናትኩም ግዜ ጌርኩም PSA ወይ ከዓ ፓብሊክ ሰርቪስ ኣናውንስመንት እቲ ኣርቲስት ፎር ኤርትራ ዝገብሮ ዘሎ ኣገዳስነቱ በብወገንኩም ክትገልፅዎን ነቲ ሕብረተሰብ ክትሕብርዎን ናይ ኩልና ሓላፍነት ስለዝኾነ ኩለይ ከምዚ ዓንተ ወይ ዝበልኩ ሕጂ ደገምኩዋ እንደገና ሕጂ እውን ደግማ ኣለኹ ኢደይ ኢድካ ተባሂልና ኣድላይነት ናይቲ ስራሕ ክስራሕ ዘሎ እንታይ ከም ምዃኑ ንህዝብና እንዳነፀርና ነቲ ንሰርሖ ዘለና ኢንስቲቱሽናላይዝ ንገብሮ ዘለና ስራሕ ናይ ኣርቲስት ፎር ኤርትራ ከም ኦርጋናይዜሽን ምግዋሕ ስለዝኾነ ኣብ ነቲ መበገሲ እዩ ኣብ ዝለዓለ ክበፅሕ እዚ ከዓ ፕሬሲደንት ወይ ከዓ መበገሲ ኣብነትን ስለዝኾነ ኩልና ብደንቢ ጌርና ክንተሓሓዞ ይሓትት ስለዚ ተሃርዮ ድበልከያ ሕቶ ኣዝያ ኣገዳሲ ድያ ናይ ግድን ከነስርሓ ብዝለዓለ ደረጃ ክንሰርሓላ ክንክእል ኣለና ንምባል እዩ ታንክ ዩ ኦኬ ታንክ ዩ ኣለኻ ዲ ኦኬ ፍፁም ኣለም ኢትካ ሓፋብል ከለኻ ፀረብልካ ርእቶን ሕቶን ኦኬ ታንክ ዩ ከመለኹም ደሓን ዲኹም ከመይ ትኾኑ መልሱ ባ ቀፅል ፅቡቅ ኣለኻ ወዲ ኣለም ክንሰማዓካ ኣለና ክንሰማዓካ ኣለና ታንክ ዩ ቨሪ ማች ኦኬ ኣነ ናተይ ርእቶ ሲ ከምዚ ክትብሎ ፀናሕኹም ሓደ ኣይተሓዝለ ኣብኒ ፀኒሕ ኮምፒተር ድሕሪ ኣትየ ግን ኩሉ ግዜ ኣነ ዋላ ኣሪገ ከለኹስ ከም ተምሃራየ ድወስዳ ንነብሰይ ምክንያቱ ብዙሓት ምኩራት ክኢላታትን ስለ ዘለኹም ኣብዚ ናተይ ርእቶ ግን እንታይ ክብል ደሊ ኣብዚ ዝኾነ ኣብ ደገ ደሎ ዝኾነ በብዓቕሙ ይፍትን ፎር ኤግዛምፕል ኣነ ብዓቕሚ ይፍትን ንኽኣሎ ኣይኽኣሎ ይፍትን ፈተነቲ ሆቢ ስለ ዘለኒ ይፍትን ምስ ብዙሕ ሕፅረታት ኣብዚ ግን እዚ ንኣብነት እዚ ማሕበር እዚ ነቲ ኣብ ደገ ዘሎ ሕፅረታት ናይ ሙዚቀኛታት ድዩ ናይ ኩሉ እቲ ናይ ኤርትራዊ ፍርያት ገለ ባይታ ተረኺቡስ ናብ ሓደ ምዕባልታት ወይ ናብ ሓደ ምትሕግጋዝ ከመይ ገይሩ ፍርያቱ ናብ ደገ ይወፅእ ከመይ ገይሩ ይዕወት እቲ ስራሓት እዩ እዚ ኣርቲስት እዚ ክተሓጋገዝ ኢሉ መደብ ወፂኡ ዘሎ ብጣዕሚ ከዓ የመስግን ፅቡቅ ሓሳብ እዩ ግን እንታይ ዓዱ ክህሉ ይኽእል
فور اكزامبل حدا فريات ابز صقما زغاطمنا زلو انا بعقمي قل يفتن من امنت اب يوتيوب كزرغح فتن اب قلو زرغح فتن اجنت نات كفريات وي فيدباك ناي ريتو وي حصرتاتكا زي ريتو زبكا وي تاي دخام نيرو سرحخا إلو أبزي محبر زي كحجز زخل كوميتين تزفتر بتعم تصبقو نيرو قال نحدنا أم نقبرو دلنا متحقاز نتي فرياتني حدا سب بايتا ورغيبو قلتيفو أبز نسب كبتصح نقبرو نحدنا متحقاز أني ምናልባት ኣብዚ እንቆቁሩ ድፍተነስ ዋላ ንኣብነት ኣብዚ ናትና ዌብሳይት ኣብዚ ናይ ዋትስኣፕ ገለ ትዝርግሕ እሞ ዝኾነ ርእቶስ ኣይትሰምዕን ዝኾነ ርእቶስ ኣይትርእን ሕጂ ኣብኡ ኣለኻ ጥራይ ዘረባ ድዩ ዋላስ ኣብ ባይታ ዝስራሕ ነገር ኣሎ ትብል ምሽ ኣለካ ራይ ዋላ ሳይድ ኢፌክት ህሎ ዋላ ድኻም ህሎ ክእል እንዲ ትስራሕ ከም ኣርቲስት መጠን ግን إين مهين أو الدالم تاع صراحة صراحة صبوق نيرا أو كم زغن حسرتات نيروا أو كم زغن تهويكا أو كم زريتو تاعت انتزهلو بتعمي حجازم هوني نتي فريات كاني لا بإذن سبك بتصح كنا خبتصحها ننحدنا نقبرو متحجازاتي كم يكون يسمعكم قالو دو أبايتاس قالو دو أبايتاس علامة أخت بقص كل زي ما حبر كوين تسمعني كم يرو إذا عودي ناي سنة طباب ناي إيرتراو سنة طباب كبيلو أفرياتو عوو تغونيو ما بقسيو جن أبقشنا دولون أبايتاس كنسرح له جنبيرنا لنا يلنا نحسو دو زي أسكاباهم رئيتو دلوية ملس دلي إفريم عركي مونياتو ولا بز واتساب اسدد أنا نعمل قلة زخون رئيتو أو أي صحافني نيبل زخون ولا تريقو داي تريقون كمان يبل انتايو تي اجي تادا عزي ام حبر كمي دايات بقل مديات اجي بزمتيخا صبو قالو ملخ رئيتاتات قلمت اندي بقى اندي سكي حساب سكاوني كميو انتايو لا خيب لك سمع كاندي قدم حجون تقالبولو نبركا كستايل حجي حدا نقر كنردو دلنا حدا زي ام حبراي كونتن جس ناي قال مقرمتان دي كالاي اتم اللفان دبهل كاب وشت انا خمت ندحر كوينو نابنت واتساب جروب الله واتساب نساتف دينا انا I know دقشي continuously دساتف كالوتون كوم يساتف يعني فرياتهم منتا كل جزء بوست يقبر أو قام رمتا ديو كستاي ديو زني مستا دخونه مكوهاب رئي مالتي كيني حليفوها ناي موزيك أنيا تطرح واتساب الله في جروب مالتي حجي تسيئنا مالت تونجفنا خيرنا استعويتنا بريخ بتحنا أيكونا نودالم حقا يا خاتي دقيتو خاب بتصوتين دحر ديو صوتكو سيخامي جيرد أمو خعبي خاتل دل خصباكن نفير ناس اب معلبونا بتحنا يكون زين خدد لنا ازيو بتعمي دسلچو صراحي تعري قبوي قن نحنا نغزار سنا تسنت بفحيلو تصنح حجي نابنت كما قداس بنطبي عامت مولو 3 غزي 4 غزي اندحر تراخيبنا اب 3 ورحي حنصاب مالتي وملنا خندلب كابتزنا برنا مجمريا خنجم كلنا حجز لنا اندحر رينا المرتن حجي تسكبتها ابوتو الله نلافن دلنا مخرن مخاخر دلنا اندحل كاني اي بصحنا يندلنا ግን ክንሳተፍ ድማ ንኣብነት ዋትስኣፕ ግሩፕ ኣለና ዋትስኣፕ ግሩፕ ገሊኹም ኣይተሓዙለይ እምበረ ናይ ሃገራዊ ጉዳይ ናይ መኸተ ወያነ ተእትውሉ ንዑ ይኮነን መኸተ ኣብዚ ዘለና ቦታ መኸተ ንምክት ኢና በብ ዘለና ማለት እዚ ፒር ናይ ቀብኣ ኣሎ ድኽመት ናይ ቀብኣ ነገራት ኮሚቴቲ ናይ ኣልባሳት ኣሎ ናይ ኩሉና ኣሎ ነናህና ገዛ ከዓ ተሰሪሕልና ኣሎ مستم ملافنتنا إهن مهن كنبهال مالتي أبتنا أي حفشة واتساب كان لطف اندحراب دلك ود عالم حدا السب كم زخماي أتا زيادة قرب الزنبيل الله قبلك خيل وي صباء الله أتصل قبلك خيل أو موسى كلنا حجي نقيد أين دلنا مبري
ኣብ መደምደምትኡ ፅቡቅ ኣለና ኢልና ይኮና ንኸይድ ኣለና ግን ክደግሞ ዝደሊ ኣብ ሰሙን ብውሕዱ ሓንቲ መዓልቲ ንእከብ ብውሕዱ ማለት እዩ ህፁፅ ተኮይኑ ድማ 2-3 ግዜ መዓልታት ኣብ ሰሙን ኣሰልቻዊ ስራሕ ኢና ናገ ግን እንድሕር ደኣ ተሲእናሉ ክኸውን ስለ ዘለዎ ኢና ንዛረብ ዘለና ታተ ንብል ዘለና እሞ ኣብኣ እንድዒ ትብሎ ለካ ዲላይነ ወይ ኣማን ኣለኩም ዲ ትብሎ ወይ ቲቲ أنا نيشتي كوز እወ ዓለም ፍጹም ብጣዕሚ ኣገዳሲ ሕቶ እንድዩ መጀመርያ ኤልቲ ትንኪያ ቢልዎ ነይሩ ኣነም ተንኪየ ነይረ እቲ ቀንዲ ዕላማ ንሱ እዩ ግን ነቲ ዘለናዮ መድረክካ ምርኣይካ ኣዝዩ ኣገዳሲ እዩ እቲ ዘለናዮ ደረጃ እንታይ ይመስል እቲ ከም መበገሲ ነቲ ዋትስኣፕ ተገይሩ ኣሎ ሕጂ እቲ ዋትስኣፕ ባዕሉሲ ምጡን ኣስተዋፅኦ ኢኻ ክትገብር ትኽእል ኣብኡ ዓዳሚ ይኮነን ከምቲ ትብሎ ዘለካ ምርድዳኣት ንክኸፍት ግን በቲ ዌብሳይት ናይ ኣርቲስት ፕሮፋይል ወይ ከዓ ናትካ ናይ ገዛ እርስኻ ገፅ ግበር ሽዑኡ ንስኻ ንህዝቢ እንታይ መስለኩም እዚ ያደው ፃኽዋ ኢልካ ተሓቲትካ ንሳቶም ናይ ገዛ እርሶም ርእይቶ ድህቡኻ ኩነታት ንምፍጣር ንፈጥረሉ ኩነታት ኢና ንሰርሕ ዘለና ስለዚ እቲ ዋትስኣፕ ከም መበገሲ ድሕር ተዓዚብካዮ ወይ ተገንዚብካዮ ወይ ተረዲእካዮ ነቲ ብድሕሪኡ ድሕሪ ዋትስኣፕካ ኣብቲ ናትና ዌብሳይት ኩሉ ሰብ ናይ ገዛ እርሱ ሪቪውስ ክህበሉ ድኽእል ኣጆኻ ድብለካ ድኽእል ወይ ከዓ ብዚ ተጋጊኻ ኣለካ እዚ ተገበርካ ይሓይሽ ድብለካ ድኽእል ኩነታት ክፍጠር ስለዝኾነ ብዝኾነ ይኹን ነገር ሓደ ነገር ተበጊሱ ኣብቲ ድደለናዮ ደይበፅሐ ኢልካ ብዙሕ ስክፍታ ክህልወካ የብሉን ከም መበገሲ ጥራይ ተረዲእናዮሲ እቲ ጉዕዞ ክኽየድ ከም ዘለዎ ክዕወትካ ከም ዝኾነ ልክዕ ከምቲ ኩሉ ኤርትራዊ ዝሰርሖ ስራሕ ስጋብ ሕጂ ኤርትራዊ ዝሓዞ ስራሕ ኣብ መዓላ የብፅሖ እዩ ነፃነት ኤርትራ ብከምኡ ይመፅ ሕጂ ከዓ እዚ ከዓ ልክዕ ሓላፍነት ናይ ሕብረተሰብና ኢና ወሲድና ኣብቲ ዝለዓለ ደረጃ ክነብፅሖ ንብል ይብገስ እዩ ዘሎ ኩሉ ኣብ ምብጋሱ ስለ ዘሎ ኣብቲ ዝበፃሕናዮ ስለዘይበፃሕናዮ እፎኢልና ኢንጆይ ንገብረሉ ሬቪው ንገብረሉ ኩነታት ይፍጠር ስለ ዘሎ ኣጆኻ ኢልካ ንምትብባዕ ከም ናተይ ኢልካ ሒዝካ ክሰርሓሉ ፍፁም يحدد مالتي مهتسل مالتي ثانك يو أمان إدرس إتكحفا بالكالخة ثانك يو إدرس إتكحفا بالكالخة ناتكا أوكي إدرس ناتكا أوكي أنا مطعمي تبغى مشيت فلما لو مشيت نساخم بجمارة بتحمل حبس يمو أنا خير ما تحرجيت أخذت لايك خون بأوروبا بحق هولندي ثم تدريس إسماعيل فسلزي تبغى مشيت أمسينا مو كمون قصر حصل زوجة وحجنا بصراحة يزمن لزل الله خيا قريتها نحطك تعمل حجوسيات كل جزء 5 من رخاب الحر له هم تبغى له بايتان ارتفعتيرو بزيادة تبدأ كأسنا بلينا بحول سلمتي أبزل الله خاب وزخوني قدسي زي بحلنا مبال بتعمل بوصل زخوني على رومي حجوسي حمشت أمسيم يغني الليل وكلهم بحبار زي أفلالاي يغني الليل ciao يغني لنا إدريس thank you so much عاوتينا ناتكاديا يتكحفها بالكتسنحكا كيستلشوكم كنزازمو عاوتي اوكي نتدا عاود ديلو افقدو لي باري اتا ناي دبدابه مصينا إلنا كنزارب سميعكم نامو نيشتي كنبولكم زي كاب محبر إيرتراوያን ሙዚቀኛታት ኤርትራን ሙዚሽያን አሶሲዬሽን ኮይኑ ናብ ስነ ጥበባውያን ኤርትራ ሕቡራት መንግስታት ኣሜሪካ موق سلامتانا يبصحكم وسيتكم زلكم تبغسوتات مس ناي محبر ኤርትራውያን ሙዚቀኛታት ዕላማን ኣካይዳን ዝቃደ ብምዃኑ ናብ እትገብሮ ስራሕ ኩሉ ኣብ ጎንኹም ከም ዘለና ኣብ መንጎ ክልተና ዘሎ ርክባት ኣሰራርሓ ደልዲሉ ወግዓው ብዝኾነ መንገዲ ክቕፅል ብወገንና ዘሎ ተበግሶ በዛ ኣጋጣሚ ክንገፀልኩም ንፈቱ ወከልትኹም ናብ ኤርትራ መፅኦም ዝገበርናዮ ርክባትን ኣኼባታትን ውፅኢታዊ እኳ እንተነበረ ቀፃልነቱ መታን ውሑስ ክኸውን ኣብ ወርሒ ሓንሳብ ብመንገዲ ኢንተርነት ወይ ብቴሌፎን ቀፃል ርክብ ክህልወና ኣብ ስምምዕ በፂሕና ኣለና ኣብዚ ሕጂ እዋን ጉዳይ ስነ ጥበባውያንና
ኢንተርቴይንመንት ቻነልስ ዘሎ ጥዕና ዘይብሉ ኣካይዳ ብሓባር ምሳኹም ኮይና ሓደ ማዕለቦ ክንገብረሉን ስርዓትን ከነትሕዞ ዘለና እምነት ዓብይ እዩ ብወገንና ነታ ኣብዛ ዓድና ዝግበር ውዕላት ይኹን መቕራፅ ቪድዮታት ክንቆፃፀሮ ብወገንኩም ድማ ናይ ኢንተርኔት ካልእ ምስኡ ዝተኣሳሰረ ኣሰራርሓ ብቐሊሉ ምሳኹም ስለ ዘሎ ብናይ ክልቴና ሕቡር ኣሰራርሓ ስርዓት ዘለዎ መስመር ከነትሕዞ ዘለና ተበግሶ ክንገልፀልኩም ንፈቱ ማሕበር ኤርትራውያን ሙዚቀኛታት ኣብዚ ቅድሚ 5 ዓመታት ኣቢሉ ብመንግስቲ ኤርትራ ዝተዋሃበና መስርሒ ቦታ ዝተፈላለዩ ፕሮጀክትታት ሰሪሕናን ንሰርሕ ምህላውናን ብሩህ ኮይኑ ኣብዚ ሕጂ እዋን ኪንዮ ተዓመት መፅኢ ዝግበር ምድለዋት ፅምብል ሰዓታ በዓላት ናይ ሙዚቃን ትልሂትን ኮርሳትን ነዳሉ ዝተፈላለዩ ብካብ ደገ ዝመፁ ሙዚቀኛታት ወርክሾፓት ኣዳሊናን ነዳሉን ክልተ ቀወምቲ ጉጅለታት ኣብ ትሕቲ ማሕበር ዝእለያ ድማ ኣብ ምድጋፍ ንርከብ ነዚ ኩሉ ስራሓት ክንሰርሕ ግን ናይ ዝተፈላለዩ መሳርሕታትን ቁጠባዊ ትሕዝቶታትን ሕፅረታት ከም ዘጋጥመና ከይገለፅና ክንሓልፍ ኣይንደልን ብዝያዳ ግን ሓንቲ ብማሕበር ትውነን ስቱድዮ ንምስራሕ ተበግሶታት ወሲድና ክፍሊ ኣዳሊና ሚዚክ ኢንተርፌስ ማይክሮፎን ኪቦርድ ካልእ ንዕኡ ዘድሊ ንኣሽቱ ተበግሶታት ወሲድና ገና ግን ዝጎድለና ነገራት ስለ ዘሎ እቲ ናይ ስቱድዮ ስራሕ ክንጅምሮ ኣይከኣልናን ዘለና በዚ ምክንያት ዓቕምኹም ብዝፈቅዶ እዘን ስዕባ ናውቲ ክድግፉና እንተኽኢልኩም ስራሕና ብዝበለፀ ከነሳልጥ ይሕግዘና ንስቱድዮ ዝምልከት ክፍሊ ናይ ስቱድዮ ሳውንድ ፕሩፍ ክንገብራ ዘድሊ ናውቲ ኣፕል ኮምፒውተር ስቱድዮ ስፒከርስ ካልእ ኣብ ስቱድዮ ዘድሊ ናውትን ገመዳትን ሶፍትዌር ናይ ስቱድዮ ንኖቴሽን ዝጠቅም ሶፍትዌር ከም በዓል ፊናሌ ኣብ ቤት ፅሕፈትና ዘላ ኮምፒውተር ናይ ቀደም ሞዴልን ሙሉእ ጥዕና ዘይብላ ብምዃና ማይክሮሶፍት ምስ ፕሪንተር ተድልየና ደጊምና ንእተገብሮ ደገፍ ኣቐዲምና እናመስገና ስነ ጥበባውያን ንኤርትራ ዝብል ተበግሶን ስራሕን ንቅድሚት ኩንጨፍ ዘለና ኣወንታዊ ተበግሶ ዳግማይ ከነረጋገፀልኩም ንፈቱ ሃገራዊ ባህልና ይዓንብብ ዓወትና ሓፋሽ ኣቦ ወንበር ኣቶ መሓመድ ዑስማን ክታም ናይቲ ኦርጋናይዜሽን ማለት እዩ እዚ ኢልና እንታይ እዩ ሓደ ካብቲ ዑደት ምስ ገበርና ደሰከፍ ነገር ድሓተትና ናይ ዘን ብሄራታት ምስታፍ ብጣዕሚ ውሒዱሎ እሞ ስለምንታይ ትፀገም ምስ በልናዮም ሓደ መንእሰይ ካብ ዓዲ ካብ ገጠራት መፂኡ ካብ ርሑቕ ቦታ መፂኡ መደቀሲኡ ደይብሉ ኣብ ርእሲኡ ናይ ስቱድዮ 70-80 ሽሕ እንድሕር ኢሎሞሲ ብኸመይ ክኸይድ ይኽእል እዚ መንእሰይ እዚ ፀጋ እዚ ስለዚ ናይ ስቱድዮ ነገር ድሕር ሃሊና ግን ብዲስካውንት ድዩ ብነፃ ድዩ ጌርናስ ክንሰርሕ ንኽእል ኢና እሱ እዩ ሓደ ዓብ ፀገምና ኢሎም እዛ ዘንበብኩልኩም ደብዳቤ እያ ተዋሂባህና ዕላዊ መርእ ክስታይ ወሲድና ኣለና ኣብ ርእሲ ክንብሎ ዝግባአና ኩላህና ብሓባር ስነ ጥበባውያን ካቢኦም ፃዕርታት ገይሮም ኣብ ዝሕሉን ውዑይን ድኸዱ ውልቀ ሰባት ኮይኖም ሃገራውያን ዘብደየቀድሙ ኮይኖም እዮም ተረኺቦም ስጋብ ሕጂ ድማ ከምኡ ገብሩ ኣለዎም እዚ እውን እንድሕር ኮይኑ ኣትሊስት ደገፋት ተድልዮም እዩ ማለት እዩ ነዚና ሕጂ ሓባራዊ ናይ ገንዘብ ጉዳይ ኣባይብ የሎ ጉድለታትና እንዳበልና ንዛረብ ኣለና ምንም ዝተዓብ ስጋብ ሕጂ የለን ኣብ መንገዲ ኢና ዘለና እሞ ተስፋ ከይቆርፅና ከይተሓለልና ንኸይድ ሃርዮ ናይ መጨረሻ ዕድል ክህበክሞ ዓወት እንተትህሉ ምዛዘምከልና ነርና ሃርዮ ናባኸያ ኣነስ ተመሊሰ ናብቲ ናይ በዓል ኣብ ኖቨምበር ዝካየድ እንደ ክዛረበለ ዕድል ኣሎ ድብኡ ናህና ብዝተፈላለዩ መንገዲ ተሳትፎ ምህላው ሓደ ብቪድዮ መልክዕ ደገፍ ናይቲ ዝግበር ዘሎ በዓል ገለ ሰዓቲ ወይ ገለ ሰላምታ ክነብፅሕ ኣሎ ዲ ተሳታፍነት ዕድላት ኣሎ ዲኹም ኢንፑት ምግባር ንምሕታት ማለት እዩ ፅቡቅ ነይሩ ኮምታት ክመፅእ ሰላምታ ወይ ገለ ካብ ዝተፈላለየ ሃገራት ኣብቲ በዓልቲ ይብል ከም ርኢቶ ሳይ ኣኽልደለ ኦኬ ዳዊት ሒዝዎ ኣሎ ነቲ ስራሕ ምስ ዳዊት ማእኪልኩም ናይ ሰላምታ ሕፅር ድበለ እንተሓራቢልኩም ኣብቲ መርበብና እውን ክጠቅም እንዲ ሓንቲ ወይ ኣማን እንታይ ብል ነይሩ ኣፈኛታት ናይ ማሕበር ክንከውን ናይ ግድነት ስለ ዝኾነ በቢ ዘለናዮ ካብ ዓዲ እውን ነምፅእ ኣለና ቪድዮ ክሊፓት ዳዊት ዝሰርሓሉ ኣሎ
عود تسرح له سلازي كم أجر كن مس داوي تلافينكم انتي عينة ستاندرد فيديو يدل دل داوي تحبرك كيما مس داوي دخل تلافني absolute تجمل استغنى صبو يعني لا قرب أولي مسكانا كقرب دليل كل نزي أخيبا نزجو بقى بتصبو زغربكم لنا بتعمي دامسكنكم سلام تاي نقولكم كقربلكم دليل أركاية مدبكة بعدي يعني لنا سناي الله خمو رب نداولكم تبل لكم سوري عادة ندت صنيحة قرب دحنا كتصل سنة أنا تكنيك تجميع سمعت صنيحة كله تريته وهابلو دجب يعني ساعة هو يفعلكم زخنا قلنا كلهم سلامته بتعمي يعني الناس مثلا كله حفشة وتطوات مثل صنيحة كله بتعمي زي حبوسي أنا زيادة طلع جن حدي إذا فتم ألم ذهب بتاعي فتم ذهب على ذهب وريته صيرك تحلفها زي بلن أقدستي بعدها فين وين ما أقدستي لكها فين إذا حجي زي أنسي بقول بأهنتك أملنا سلزلنا زين حساب زي كم رئيته تتحيزن كم رئيته تتحيزن أب بوكس نايزي أرتيست إرفان سفرة مدلله أنا كم ناتي مخنياتو حساب حجي أبكيد لنا نبلنا سنة كنا عملت فين له حدا جن مساحتنا أنا جرالله أنا خمس عزوة الله حج بس حيلي أبا أمريكا دلو أرتيست تصادفوا زيادة لو خدنا إيروبا هو يسمعني كلا يبتنا موسيقى نهاتن يمسأوين إذا تفر حيل دمالو أتنا درامان ناي فيلمن ناي حتر نوح درامان زبل ناي سنة صحف القرب دما جاب فكير له قد محجون رايا أخون ولا عود ولا فايدكم من يركم دل تصادفون جميرا من أرتيستنا هنا بب قرب دما نوعهم زخون ما أدق زي روحهم بخينهم يتجزئ أبز ألو نريء مالجن أبزخون القصاتهم يلون حجي أنت يأخذ الليل إيه إذا فتم على العلا ولا حدا ممكن يزار منيرو حانت كوميتي أجد داسيت نقربون حنا مجمرتا نمنينا نقربو زلنا لذي حبرة سبيا نقربنا نهزبينا نقربنا نهزب زقرب زبلة نفس وكف أبال أرتيست إريكان أرتيست هنا بقونا فرجعت الأرض فالحانت كوميتي اختلوا اللغة حونا تاوي سنة أبوه بقدمنا يكون كل سب أبا خد له عامي أفتح لنا أفتح لنا أفتح عامي لنا هنا نقول لنا أكتب حيل بن درعيو كن ما من نخل كن حسن كن هيس نخل حبرتها كن هذ نخل مقرمتها كن هذ نخل نتبع زيادة أنا بهذ بزقرب سي أزيه وتقولوا قرب كله شيء إذا كل سبع عام في يخفي له دلوسي أنت سرح أنت برابرنا يوم حشة نعم نتفتم كوت أخل وده أشوا كوت أخل نهونس كوت أخل نكون أسب كوت أخل نكون حدث راح حبارة وما أدري أبدت مديو أبت موسيقى أديو أبت زو هابسي حانت كوميتي خطهلوسي أجداسيو زز كم استجبر كده أنا موتو نابع كوميتي تمسك حالة صبوا تزي خوينون نظامنا أشوا دمت أوان ذلوا حاجة وانون أبزي يريهم يلوهون أبدا حتو بيه كساتفهم زغلت بدل انتايو إريتنا أرتيسي حيالات حيست اللوا مرمرت اللوا أبدت من الموسيقى أن أبتناي كومبوزر أبتناي مرام الموسيقى هون أبت أرينجمنت يكون خمسة حبريتها هو إلى من خساتفهم خمسون زيادة نتوصيل ذا كوميتي زي أتتقوم بتنا شينا خنا دراما ناي فيلم أنا بحد النجارات كنت جميكم وزلكم على الأريان مش تعدد أكلوتها كتمات زلودي أو أنت أكيد صحفة تتحيزو كم قال جيرو حتى مبوتات نقوانا نزحبر تسبز دلت نزح خيد دلو معك على استوفا يدلو خسر حسب بقى سأن كاميرا سأن أرتيست سأن باجت طويل زلو تجبر ده تخالف بعد نشوف فينا الله بعد كبره خفينا الله لم كلهم أرتيست بعد كايرو خفينا مع الله بعد ما عبد كل أرتيست يخفي زلو ننتهي سلزخونه يو زطرنف زقلس لزي اللي طرحي ما قبل له من يسرحيو شغورته خميدة تقرب له من يسرحيو أرتيست إرتريان أو تصادلون تاريخ محدي لك حمزنا حدار أرجع وكين نزلوا حدار أرجع مالت زركة بس 90 وزوجته نابزبنا وطرحي خيد الله كم أود ما خنكون يبلنا حدا زي إرتريان أرتيست تواهيلو كم تخلص السيمبل يكون زي خلص بحرك الحكو أجداس عنده زخون النجارة تكرر له قلنا هاي تعرف له من مأخذ كما أخيله نخيل أما أخذنا عقم له زخون له أبزل له أرتيست عقم زي يقول يكون جدا منا يكون هذا عقم زلوا سبزة مريء زلنا كرم زخيل أبقت مجو الموسيقى هذه أبزي 5 أتجبرك أبزي 5 أتجبرك ما ناتو نحن نسمح نقول نقصله
ارتيست نحن اب فيديو كليب كو تسرحي زقرب زلو عالمنا كومبيتيشن خوينا زل حد بصحنا زلنا درجه 9 كتينا زلنا حدا قديم ارتيست دار هاي خلا بسنكي ناي قدرت حبرتا ديكون سفح فوت خلو اميديا قرب كله سيصبو ايكونن ስለዚህ እነዚህ ሁሉ ዘካተተ በመሆን ቁሩብ ጸቅጢ አይኮነን ግን حبرتا مها مقرام لبصيكا زياده يزبلحو اجي خمت خبلو صنحسي نفس وكف زوص حنت كوميدي تطقوم زيات وصالا اسكن رايا حبيرنا امنتاي قدرت زلوا موسيقى دي اسك عوت رايا ابغطمي دي اسك فصمي وانس رايا اكمزي اسك تفون رايا دراما مالت مزلا كوم دابنا تخلنا كاين وحدكم يقرني لي سوري زي تحبرتاناتي زياده دما بدراما وملكع او تاي يسرحلو انتي كان نمصا حسبالو قرب مدلخني لي يقرني لي تكنيك صيام دقي من تعبي فالكون عبد حالو تسلزلو سوري يعني Thank you Sanai. I don't know ريخا انت خونكازي انا دغاغما قرصي اتي بورد شوعت رأيتات عند حيزي تبكيسو نعو خغبر زخل نبلو دلنا ات عندتات كل سفير اندي دلو ببي شنقو بب مداياتو سنه طباب كبحال كله موسيقان كستاين تواصو انت راح ديكونس الباسات الله طب الله كل نغرات الله نعون السوشيال ميديا خد بحال تكنولوجي الله بكل شنقو اذن تريند الله ساتلايت اتبورد كمز خنغبر اينا الى مستبقسه نزن ساتلايت يدونا چفن حجتا حتى خاب متى تمص اذن ساتلايت نبلند لنا مسل فريات قطبا ገንዘብ دلبا درس ተዋሳት ገጠን ትጉጅለታት ቀባእቲ አልባሳት ሞዴላት ሙዚቀኛ ህንጻውያን ዘየምቲ ቪዲዮ ስቱዲዮ ሶሻል ሚዲያ ከንዜና እዚአን ከደልዲለን ደን ኢልና ንሓትት ክንከላልና ንኣብነት ከምዛ ዝበልካ ሕጂ ሓደ ፍርያት ወጪሲ የሰክፍ ዲነት ባህልና ጽቡቅ ዲ ኢሉስ ንዑ ድርሞን ወይ ደ ማዕብሎን ከደልን ዲ እዘን ሳተላይት እዚአን ግን ኣብታተን ደለዋ بجكاتهم وفيات دسرح دلو بزن عنكلات زي كلتا سلسة قبع اندالا بوسيام تم أبالات بورد دسرحون دلومو أبتي رأي الله اتي فيديو سيو داويت الله كان أمنت داويت دمر حقو جلي السوشيال ميديا سنايت الله مثل فريات راهل مسنايت الله قلت أبا غنزب دلبا أمان تيتلو درستي تواسعت قد أنتي أمان بحل نجيلو قبعت الباسات موديلات تيتيلا زكرياس الله موسيقኛታት ድምጻውያን ዘየምቲ ዓወት ኣሎ ላይን ኣሎ ከምኡን ንዕኦም ደማኽሩ ተፈነሎ ብሪጌድ ኣሎ ሕጂ እንታይ ኢና ክንብል ድደሊ ደለኹ እቲ ሳተላይት እቲ ጋንታታት ትጉጅለታት እንድሕር ደሒልካዮ እንደገና ኣብ ከምዛ በልካዮ ዘዝራኸበ ዝፅዕኖ ኣድጊ ከምኡ ኢና ክንከውን ማለት እዩ ሶ ክንርድኦ ደለና ግን ገጅፍ ጻዕሪ ክድለየና ብኩላህና ሸነኽ ነዚአን ከንሐይለን ክንክእላለና መጀመርያ ሽዑ አውቶኖሞስ ኮይነን በቢ ክስታይን በቲ ራእይ ቦርድ ዝመስረቶ ይወናጨፋ ማለት እሞ አማን ትምልአሉ ለካ ዲ ወይ ኤልቲ ወይ ዓወት ትምልአሉ ለኩም ዲ Thank you. ባሬ ስታፍ ሼሪንግ ክገብረሉ እንዴ ከነመስግነን ግባአና ሰባት ካለዋ ናይ ሶሻል ሚዲያ ዝኩሉ ደብዳቤ ድሰዳልኩም ወላ አብያአቲኹም ተጋላቢጠን ፍሒረን ድሰዳልኩም ሰናይ ትመርሑ ጉጅለ ሃሪዮ ንግስቲ ፌቨን ራሄል አለም እዚአተን ሰርሐን ንኩላትኩም ደብዳቤ ውልቂ ክመፀኩም ከሎ ከም ክብረትን ከም ዓቢ ዕዙዝ ድኾነ መልእኽትን ኮይኑ ስለንሪኦ ኣበይ ብዋትስኣፕ ዲኹም ትርከቡ ብፌስቡክ ዲኹም ትርከቡ ቶም ኣባላት ቴሌፎንኩም ዋላ ተለወጥኩም ሃሃዲነን እንደህባኹም ደለዋ እሞ ምስጋና ክብፅሕ ኢለ እየ ካልኣይ ነቶም ተሳተፍኩም ስነ ጥበባውያን እሞ ወኪል ኮንኩም ድምፅኹም ደስማዕኩም ናይ ብሓቂ ምስጋና ይግባኣኩም ገጅፍ ስራሕ እምበረይ ንእሽተይ ስራሕ ኣይኮነን ዝፅበየና ደሎ بزيك العالم كنقرأكم عد خيط كم سرعة خير زبدهوزي ولا حمت خمسة سرحنا يدردك مالس جنا أيت بقسنا دلنا أو بزلهم يمدتسو دلو نحنا قرب صدقات سلزلنا سي قرب عدلا سلزلنا انتاك نقدرنا بولن تاندي تتسي دلو
أبصبو مدرك كم نبات سحقن رجس أنا تفينا مو زربا خين وحالكم نايلوم أخيبنا سالساي 4 عامت هاي كل تشحن عسران كلتن تقمت حدا أدم ساعات 10 كاليفورنيا تجميرو بزحت صنحناكم كل ساعة فرقنا صنحناكم قال نحنا بدل كايكونن قرب دونغو لكم يخماتيكم زندابلكو ريكوردين تاتاو كوبلاي